وازان مساقي حلف اللو بقونت وقيل بيد بيسي نبعد عيني زففو أستاهل جيك بدي سالاتهم زحلو زقاقي يا زقاقي زقاقي أنت مرت كانزان وازان مساقي حلف اللو بقونت وقيل بيد بيسي نبعد عيني زففو أستاهل جيك بدي سالاتهم زحلو كمرا على بحث أول كمنا باقي أبزباني زنيبو هي وكوينو غنبر بانديراتي أبدر أتك قلوب ليبو رأي نخس بخي عتمون دمون كسكيسو مأنتا خسلاقي عبدور قدل كسكيسو انتاي حيزو غرقلكي سقا مقاحة بخر كويكيو زيت تسكا نسخن دايت موطن نخايت ونرفني وقالك السداد أبزي ودع مقاي نسخن دايت موطن كستاتنو بمرغت برهان تحكيمو مدرسة ماي كتسان نسخس نبار لي أنت حوافي السدرة نزل عالم وعالم سمكي يكون يدرى نسخس نبار لي أنت حوافي السدرة نزل عالم وعالم سمكي يكون يدرى سلام تخطاتلتنا إز channel كما يتخونوا صبوك تكونوا ناي وترو تمنيتنا عن بحقناني ولومون كم وترو أقداسن واناون تستوتات حزنا لكم مسينا لنا كسام موداتنا إز مدام سانا كتون عدما بخبرنا عدماكم كم وترو أقداسن واناون تحستوتات مهاري سألاو زخونة كنغاق حنا كنفلتون كنستعول علون زلنا زبلنا تحستوتاتنا نغرب حسرتات اللو يقن شلل نابلكم نارونكم كيدو نابلناينا نايلو مارس دما كم وترو زوبانا بعمقت زفتش كهون بزح بالتها سلازلو اينو قال يك تعرفنا ينقول خنا الرها قبلين غلينا قال هي لايك مقبار يترسعوا مجمريا دما بزي كبابينا كنجمرينا let's start right here let's go. That's for Minnesota, you know. That's called the Great Big Minnesota Scam with one of the dumbest governors ever in history. I love this Ilhan Omar, whatever the hell her name is, with the little turban. I love her. She comes in, does nothing but bitch. She's always complaining. دونالد ترامب ميد ترمز بحال قريب سلازلو ميد ترمز مالت تاي مالتيو ناي بايتونا امريكا مرجع خكايديو سلازي اتمرجع سلاز كايد ابتمرجع نت بيزناتو كبرابروك خلالو منتان ريبابليكان كمرطو ويل نت بيز ناي دونالد ترامب ويكات ماغا زبحال بخمي منقدي خاتلعالو ابوليتيكاونك حد كتمصو رقص عليه تاوت صرف بمهاب لعلو كله نسألمتي ناسلام نسدتنياتات عند حراريمكا ناي بحق قرعه دسمعهم يوم بحق يوم دحقوسو ابز عجي سمعوا زي كساب الجزء بلد حن نتا إلان عمر صريفوا كم ولقا قال شلل كتب له تخليها شلل زبحال كو يكونن اندي مسل داي دق انستيون مسل ناي كلبن زبلو صعاد كو يمزيهم نسب قحاف زبلو مراحناتهم نسب قحاف زبلي السيمبل از ذات يعني زياتهم يوم بزعبا مورال اوثوريتي ناي حلافنت سبعو مسالات كبر ناي دق سبات قال ملنا بلو نسب لبوت فيهم لزلو سميم مراحناتهم لما زدري وزلهم يزدعل حدا سب نحد حبرتسب دحن انا كي قال لكم سلامتاي بوليسناتو نقداناتون كسمعكم سلازلو خي this is how نافريكاويان بخمي زرينا صبو غير كرداكم خلالانا كو حريقه زلو خي مسلكم صبو غبرنا يزبل سلامتاي اب عدنا نكبر زلنا افريكا نافريكا اي كخبر زلو اب افريكا اي كسرح زلو سلازي نمني كند زربازي كقطع زغبا نتوم اب اوروبان امريكان مصيوم صبو هيوت رخيبهم نحنا اوروباويانينا صلمت خوينا افريكا مالتيو كم اوروباوي كم امريكاو اكت زغبرو لكن لكم دوم صعد زخونو زمسلو ويل تا قربتك ساك اندا قداسيت مخانو دقيمي يرداك كالو حدا هذا امريكا مالتي سمعوا وجه انت كبليو زعبا سوماليا عمين سوماليا مشكت يغيرهم زلو ويون نتي بيز ناتو مبرابري تتقملهم زلو سمعوا. She comes from a country where
I mean, it's considered about the worst country in the world, right? They have no military, they have no nothing, they have no parliament. They don't know what the hell the word parliament means. They have nothing. They have no police. They police themselves. They kill each other all the time. I love it. She comes to our country and So Somalia ዝበሃል እንታይ ሃገር ወላ ሓንቲ I don't know ብዛዕባ ሶማሊያ ኣንቢብ ዳ ኣንበበን ኣይፈልጥን እዩ ሶማሊያ ዝበሃል ሃገር ሕጊ ይፈልጡ ፖሊስ ኣይፈልጡ ኣብ መንገድና ተቃተሉ ዝኸዱ ሃገሮም ሕንፍሽፍሽ ባይተ የብሎም ገለ የብሎም my goodness I mean ሶማላውያን ክሳዕ ክንደይ ይስምዖም ይኸውን እዚ ምክንያቱ ስለምንታይ ይስምዖ መስልኩም ሶማላውያን ከመ ንኽትከውን ኣሜሪካ ዓብ ግደይ ዘለዋ እዛ ሶማሊያ ሎሚ ዘላ ንኽትከውን ቀዳማይ ኣጀንዳናቶም እዩ ነይሩ ንሳቶም ሙሉእ ሓላፍነት ክወስዱ ዝግብኦም እዮም ነይሮም እቲ ዘገርም ቀንዲ ኤርትራዊ ክርድኦ ዝግባእ ኣነ ንኤርትራውያን ስለ ዝፀብቕ ዘለዎ ሶም ዶናልድ ትራምፕ ድሌት እዩ ከም ድሌቱ ክነብር ክእል ኣሜሪካዊ እዩ ኣሜሪካዊ ፕሬዚደንት ኢኻ ድማ ደዝን ኬር ንዓይ ኣገዳሲ ኣይኮነን ናቱ ጉዳይ ንኣሜሪካ ንሶማልያ ዲሞክራሲ ከነምፅኣልኩም ኢና ኢሎም ልክዕ ከም ንሊብያ ኣሜሪካ ዲሞክራሲ ከተምፅእ ክሓግዘካ ኢላ ሃገርካ ከም ተፍርስ ይገብሩኻ መጀመርያ ምስ ኣፍረስካዮ ድማ ልክዕ ከምዚ ዶናልድ ትራምፕ ዝገብሮ ዘሎ መላገፂ ይገብሩኻ ኣሚን እቶም ኣሜሪካ ዲሞክራሲ ከተምፅኣሎም ኣብቲ ከባቢ ዋይት ሃውስን ስቴት ዲፓርትመንትን ሎክ ዝብሉ ዘለው ቅድሚኦም ሱዳናውያን ሎክ ይብሉ ከም ዝነበሩን ሶማላውያን ሎክ ይብሉ ከም ዝነበሩን ሊብያውያን ከም ይገብሩ ከም ዝነበሩን ካልኦት ሃገራት ዘለዎም ሃገራትን ፋሕፋሕ ኢለን ዘለዋ ኣብቲ ስቴት ዲፓርትመንት ሃገርና ዲሞክራሲ ክንገብር ሓግዘና ኢሎም ኢልምኑ ከም ዝነበሩ ኣይፈልጡን እዮም ኮይኖም ኣነ እኳ እቶም ኣብኡ ዝኸዱስ ጠቕላላ ብዛዕባ እውን ኣፍልጦ ዘለዎም ኣይመስለንን እዩ ርእሶም ክሳዕ ክንዱ ይዕሚቑ ክሓስብ ዝኽእል ኣይመስሎምን እዩ ምክንያቱ ብዛዕባ ሃገር ፖለቲካ ክትዛረብ ትኾንካ ታሪክ ክትፈልጥ ክትክእል ኣለካ ንሓደ ሰብ ሓግዘኒ ኢልካ ክትዛረቦ ከለካ ናነ ገንዘብ ናይ ገዛ ክራይ ሲኢነ ሓግዘኒ ምስ በልካ እግርካ ቆሪፁ ገንዘብ ዝበካ እንተኮይኑ ይጠቕመካ ድዩ ዘሎ ይቐትለካ كلمي يتقمك كاري زلي قولك حنتي تكاغوريس جنزب زبكة تغينو ويون دمنات كامتي وسيدو قربت لي قرابة جنزب زبكة تغينو يتقمك كاري زلي قتلك كم غير كهاتريا زلك نسوا مالك كم درجة أوريدو ما أبستيج دما مشكلتنا تغير والو exactly السودان كما يم غيرو مناي سومال كدمي ثلاثة عام سلازنا ورا دي فلتس ملي ناي السودان تمالت كتشن 10 شو منتن ديمقراطي متيو نعو اجوخم اهم ديمقراطي كتم حضريهم guess what ملاغص غيرهم ملاغص يدما صنه لنا باي كايد انت عينت اجدا زغبرو زلو نبعلو تزعبي صرفيو حنكريكم لازم داي مالتيو this is how نافريكاويان بخميم زريوم قال يوم قالوا عجب زي كاب نفسهم زشفت انت يزبلو كون سومالو كوميم صاغبم تزفل يكالو بعين دونالد ترامب إيرتراون سوماليون تفعل مسيل كال مساكين نقول يوم كو أبدينا يليوم زنبرو نتكوننا أمنت أجيم زنبرو دونالد ترامب نعاقان نسوماليون نحن تسكن كفليه كايكلني نسوماليون زبلو زلو نبمولو سأليمي زبل زلو دونالد ترامب رسو سيمبلي قليل رسناتو بس يا ما يدفتواني كل زبلو زلو إيلون ماسك تزبل حرس زلو ناب مارس مخاد حق زلو ما عاد تاون سوماليون كصرفوا على له انتي مالتي زي بلح يكون يقوم زي قدس اتسعة زغبرس حبرو ابزح غزي اذا صقم زي اوش تقبيرا لا تتبعد له اوصي نغركا اتخالقن بخالي منقد غيرو ناطبركا ينبر yes I'm talking about religious leaders مرحت هيمانوت كائنات كونو خلو باباسات كونو خلو I don't care انت عين بروفايل لهم دنص لهم صبو غيركا قال كفالنا يزلهم كلهم يبلكم يلون قال ما لو تقلاله منقشم زعليو ግን ኣብዙሓት ኤሊት ናይዚ ኣሜሪካ ክትሪእዎ ኢኹም እዚ ምሁራት ሊቃውንቲ ሳይንቲስት ኢኖቬተርስ ዝበሃሉ ኣሚን ሉከት ኢሎን ማስክ ስደተኛ እዩ ኢሎን ማስክ ካብ ልክዕ ከምዚያ ኢላን ዑመር እዩ ሙሉእ መዓልቲ ንዓ ክነቅፍ እዩ ዝውዕል ዘሎ ንሱ ካብ ሳውት ኣፍሪካ ተሰዲዱ ያ ኣሜሪካ ድማ ብዘይ ሕጋዊ መንገዲ ከም ዝኣተው ንሱ ንሓውን ኣብ ስቴጅ እናተዛረቡ ቪድዮ ትዘውር ኣላ ኣየምፃልኩም ናይ ኣግዳ ስለ ዘይኮነ يقداس نتألمت نسوس عدا سلز غنى تقبل ما حتى كاسل زغنى of course نتألمت كن كم زبالة لين زيال أمريكا وزي قلنا زلوا أمريكا كونغرسيا أبال كونغرسيا but they don't care لذي نقولنا إيرتراوين تعبي ملقت انتهي مالتي أبزل لقايا بوتا مساعدو تمساسيل أنا بين لا ينبرا لغت ولا لغانا كم قبل لكم قالوا تعالوا سلس الله يكونكم أب سويسرلاند زبالة هي وتعلنا سويسرلاند زقدلة اللي بالله إذا مالت قد أنا كم حبرة تسب ኤርትራ ከብርት ኮይኑ ኤርትራ ጽቡቅ ክትከውን ክትክል ኣለዋ ኤርትራ ክትምዕብል ክትክል ኣለዋ ህዝቢ ኤርትራ ላዕሊ ክመጽእ ኣሎ በይን ኸላዕሊ ስለ ዝመጽኻ ክብረት ኣይመጸካን ህዝብኻ ላዕሊ ክመጽእ ክኽእል ኣሎ ሕብረተሰብካ ክምዕብል ኣሎ ኮሚና ንብል ዘለና He's always complaining about the constitution allows me to do this
زعب أمريكا complaints قبل سيسا complained قبل. We ought to get her the hell out. She married her brother in order to get in, right? She married her brother. Donald Trump married his sister. Beautiful. She's a beautiful person. If I marry كجرمكم تعرفي بدعمي زسكف انديوجن حنت نجرب زي حنت استورخ نجربكم يا دونالد ترامب من مغانو. There are two kinds of politics. One is a politics of convenience. The other is a politics of principles. It's easy to defend your principles, but it's a lot harder to defend your convenience. Just ask US President, Vice President J.D. Vance. دونالد ترامب راه يكون عليه تنيا بزلو ولا مختل بريزنت ناتو J.D. Vance. لأن كان انتايلو سمعوه. كسع كندي حسوت المتعللة المخانم. He has become the chief spokesman for Donald Trump's movement. Right-wing, conservative, anti-woke, but also well-spoken. Yesterday, he triggered a new controversy. Let me quote from J.D. Vance's statement. This is what he said. Mass migration is theft of the American dream. It has always been this way, and every position paper, think tank piece. انتاي زبل زلو زي حدا كابتوم تمغتل بريزنت ناي دونالد ترامب انديو جيدي فانس نفع تزاربايو كاب دونالد ترامب نلعل دونالد ترامب تفتاو نتكو كل وغل افتح تقلنا زيادة يعملوا ليهم اجي نسدتنيا تايلو زخونه ماس إيميغريشن ببز حسبنا بأمريكا زمتنا أمريكا حلني زغت لويهم سلازي السو يكون نزبلوهم كلهم حسوتن متعللتن ويون كابتي ناي سدتنيا تات زرب حزن له سلازخون يوم من اللي تزاريبو كم دليل تهاجريو سدتنيا هات كسر خل كزنت اللي خل تجمع يبلون انتاي لهم جمال يسملو ما عند حركة مخينوسي this means you have to send عشا تاسبيتو سدتنيا قال هنداويانيا هندو هايمانوتو دم هندو كريستيانا يكونت نسوق عتليكيو لذي عند عرب خمس من قدو خينو زوم إميغرانت سكسع كندوس أقام كوينو نسقى نسبيتها نهند فاميلي سلزخونت مسكلة تدقها نهند خسادات غلدو let us know when you buy the plane ticket you must lead by example ስለዚህ ናይ ሰበይቲ ኻን ክልተ ደቂ ኻን ንስደት ምሰበገስ ከያም ንህንዲ ምስ መለስ ከያም ብዛዕባ ስደተኛታት ክስጎጉ ከም ዘለዎም ክትነግረና ትኽእል ብሓደ ድማ ክንረዳዳእ ንኽእል ኢሎሞ ምክንያቱ ንሱ ዶናልድ ትራምፕ ሰበይቲ መን ሽማ ፈሊጥ malo ሜላንያ ትበሃል እንግሊሽ ፅቡቅ ኣይትዛረብን እያ ስደተኛ እያ ኣብዚ ቀረባ እያ ዜግነት ወሲዳ ካብ ስሎቬንያ ዝበሃል ሃገር ተሰዲዳ እያ መፅያ ንሱ ንባዕሉ ናይ ጀርመን ፕሬዚደንት ናይ ቻንስለር መፅኡ ከሎ ናይ ኣባሓጉ ሰርቲፊኬት ናይ ጀርመናዊ ስለ ዝነበረ ኣባሓጉ برس سيرتيفيكيت ناتو كاب جرمن حيزو كم هياب هيبوه سلازي نبعلهم سدتنياتات زنبريوم إذا بفلاي جيدي فانس قال سدتنياتات يتمرعي زلو سلازي اتي هيبوكراسي ناتهم كاب سدتنياتات دونالد ترامب تايو بيزنس ناتو هوتيليو اب هوتيل من يتسرح سدتنياتات يوم سرح الامريكان يكونوا يسرحوا زغلوا صريتين عرات دون صفن زغسترون سدتنياتات يوم بزبان ناي سدتنياتات زهبتهم يوم مشكتي ناي تاشمو غيرهم ابز دمان هلكم لنكنه ابعبي كونتروفيرساتيو نزا سبيتو انتاي كغبرا خمس خل ايدون عقلو صيبولو كم نريو زلنا اتي حسوتن شفتن مبزحت غزي اب بعلو تفنجيري دمصوم بحنجن اذا تكون مخونه نيرو تعالتاونت بعل دونالد ترامب اجندا ناتومي حنت بزي غيرك سغراينا مودتا لنكنه انتاي زبل حساب امصيو مالو مسيلكم اب افريكا يزي افريكا زلخا افريكاسي غهي كلها مغهايتيوم كل غزي tech elites are starting their own for profit cities اب افريكا ቦታታት ገዚኦም ሃብታማት ቢሊዮነራት ማለት እንታይ ገብሩ ጀሚሮም አለው ከተማታት ክምስርቱ ጀሚሮም አለው እቲ ዝምስርትዎ ዘለው ሓደ ቢሊዮነር ዝሃቦ ኣብዚ ናይ I think Financial Times دی ولا ገለ ዘውፅዩ ያ Financial Times ታይብልለው they want to escape from regulation and falling democracy but are they more opportunities እንታይ ክገብሩ ይደልሎ ካብዚ ምዕራባዊ ዓለም ሕግን ትእዛዛትን ዘለዎ ካድሚ ይደልሎ እንታይ ይደልሎ ሕጂ being publicly castigated by some ኣብ ኣፍሪካ ሲ ቦታታት ይገዝለው ኣበይ ያላታ ክፋል ሃይላይት ገይሮም ኣብዚ although in Africa we are looking at land parcels large enough that there will be people living there in which case we will offer relocation bonuses ስለዚህ ቦታ ዓበይቲ ከተማታት ይገለ ገዚና ንሰባት ኣባሪርና ኣብቲ ቦታቲ ንዓና ብዝመስለና ኮሎኒ ናትና ክንሃንጽና ኣብቲ ቦታት ድማ ዲሞክራሲ ለመን ይቆሚሉ ሓደ ሃብታም ፓትሪ ፍሪድማን initially pushed back by the notion of these projects as neo-colonialists ስለዚህ ናይ መግዛእቲ ኣገባቢው ነቲ ቦታ ሒዞም ነቶም ኣብኡ ዘለዉ ገንዘብ ሂብና ናብ ካልእ ከም ዝኸዱ ክንገብሮም ኢና እዚ we are looking at land parcels ኣበይ ያላ መሲልኩም ተዋን مثلا بحفشة ديمقراطية قال ዝበሃል ዘይብሉ ንሕና ንቋፅሮ ንኽእል ንሕና እንደልዮም ሰባት ዓይነት ክነብሩሉ ዝኽእሉ እዩ ኣበይ ክኸውን ዝኽእል እዚ እንድሕር ኢልኩም ድማ በዓል ሩቶ
معاد بليونيراتن هبطاماتن يتولو أبي أحمد كم مخبر كم زغل تقام يلن سوماليا هم بقديها أبكم تات إيد كلوا كم زغل إيزي نقار زلو منهاتو بزحت هبطامات دك قطرن إماراتن ببزح نتهاجر يجزوالو زبل زربا سلزلو كالي تي أب معرب أفريقيا زكايت زلو كونتات كتري وخلهم زي بزح كو الوا منغستات دقبر زلو نفسو زخاله انتاي زفتر زلو insecurity فتر سلو زلو متتتاو تفل عليه عينت متتتاو نخقاتم كقبر خلي ولا قاتم الواز قبر زلو ني صبق علامه وي نتهاجر كاب بارنتنا معرباوያን كوصو ميفتنو تلو اتي نسو زفترو زلو سقات نتوم زمحادرو زلو نخالوت عبيت هاجرات ويون بليونيرات كم دليتهم نخقبرو عدل كفتحلهم كفتلهم كم زغلي زنقر زلو سلازي نبي حكي أجرى من أدنى غنجزين نازلنا من البعض سنهينا كنريا كنفتني نازي أجي ناب السودان كنسكر معناته تغند زجد سنازلو أبزوانزي السودان سلزخوني السودان انتهى قات ما مالو مچم أمريكا دونالد ترامب نقدانا السودان بحطنا سعود عرب نقوسنا سعود عرب مالتي نتي قدات تو قبل ما نتي شجر كشلاشلون كقدلون مخانو حبيرو نيرو ስለዚህ ብኸመይ መንገዲ ክገብሮ መን እዩ ካብቲ ጉዳይ ትክሳተፍ ኢሉ ብዙሕ ሰብ እዩ ዝጭነቐሉን ዝግደሰሉ ነይሩ ከምዚ ትሪእዎ ዘለኹም ድማ ትሬጀሪ ዲፓርትመንት ዝበሃል እገዳ ጀሚሩ ኣሎ እገዳ ብምጅማሩ ብዙሓት ሰባት ተገሪሞም እዮም ናይ ብሓቂ ፅቡቕ ነገር ክመፅእ ይኽእል እዩ እምበኣር ገለ ኢሉ ሰብ ተስፋ ገይሩ እዩ ስለምንታይ ዶናልድ ትራምፕ ነቲ ጉዳይ ክፈትሕ እንተኮይኑ ገለ ነገር ክገብር ክኽእል ኣሎ መን እዩ ክእገድ ትፅበይዎ ኣብ ከምዚ ኩነታት ክትሪእዎ ከለኹም መብዛሕትና ሰባት መን ክእገድ ኢና ንፅበይ إمارات كتجدنا نسبة guess what إمارات هي تجدنا نمان كوجد مريضهم أتازيا محفرية بالله من كوي لكم the sanctions falls well short of ني إمارات شما كي تقاسه نماني وكجد فتين مسيلكم دونالد ترامب نتهم كاب كولومبيا زموتو زنبرو توقعت السباب بجنزب تجزيهم زموتو زنبرو نتن تكالات أوزلوا نعتاتن الجدا كورد مريض انتهي مالتي زي ني إمارات كتنكف مورال تبعت يبلون مش كتنكفاني إماراتي مش كقدا شماك رأو حي كعلنا بتريبورت ስለዚህ أمريكا كسع كندي إمارات بزيك على العالم بفرو نفس عزات طلعن دونالد ترامب مغنياتو قلت زخونا نقري نيرو هذه كم تريود لهم the treasury imposes sanctions on network that is fueling the conflict by recruiting former Colombian military personnel ስለዚህ ካብ ኮሎምቢያ ድመፁ ዝነበሩ ንዓታቶም እገዳ ከነውርዶ ሎም ከይልና ኣበዮም ዝቕመጥ እቲ መራሕናቶም ኣብ ኢማራት እዩ ዝቕመጥ ዘሎ ኣብ ኢማራት ይቕመጥ ኣሎ ንኽብሉ ጥራዮም ታሽም ኢማራት ተጠቂሞምላ ስለዚ እንታይ ዘርእየካ እዚ ንኢማራት ክትንክፍዋ ኣብዚ እዋን እዚ ዓቕሚ ከም ዘይብሎም ስለዚ ገለገለ ትካላትን ግለሰባትን ነቲ ናይ ዕሱባት ምንቅስቃሳት ዘሳልጡ ዝነበሩ ንዓታቶም እገዳ ኣውሪደሎም ኣለኹ ብምባል ተዛሪብሎ ፋይተርስ also train fighters ዚኣቶም ከዓ ተፈላለየ ዕላማታት ኣብ RSF ብመንገዲ ስልጠና ይኹን ብመንገዲ ካልእ ዝህብዎ ዝነበሩ እዮም ብሓፈሻ ወላ እኳ ተተገይሩ ዘሎ ንእሽተይ ስጉምቲ ፅቡቕ ዝመስል ነገር እንተለዎ ግን እዚ ሓደ ስጉምቲ ጌርካ ክትዛረበሉ ትኽእል ነገር ኣይኮነን ዝሕፍር እዩ ኣሜሪካ ተኣክል ንሓደ ትካል ንሓደ ክንዲዚ ዝኣክል ዝርብሽ ዘሎ ሓይሊ ወላ ሓንቲ ክትገብር ዘይምኻላ ከም ትሪእዎ ዘለዎም እዚ ከዓ እቲ سنة foreign relations ون نزي كم حدا عبي صبغ زخون السجوم تبموساد نبحق كتاب عزوك بويو إن زياتهم زوم كولومبياويان يحجزون يرومي يمزبلوجن the international backers of this must be stoppable ስለዚህ ولا حنت السجوم تزي عبي لو كم تزخل كم زي كونه مجنزابي دل ولا تمسات بلوس ون رياكت غيرو لنيرو جن بحفشة ولا حنت لو خمس تزخل هيكونن كابو كي تفلي نريدنا ካብና ቡን እቲ መንግስቲ ሱዳን ብዘይ ምእጋዶም ቁሩብ ተሕጓስ እንዲኻ ግን እዚ ሓደ ዓቢ ዝኾነ ለውጢ ከምፅእ ዝኽእል ኢልካ ክትዛረበሉ ትኽእል ኣይኮነን እዚ ኣሜሪካ ካብ ንኢማራት ዝተሪር ስጉምቲ ክትወስደላ ድልውነት ከም ዘይብላ ንርኢ ኣለና እቲ ፅሑፋት ወላ መንግስቲ ሱዳን እውን ሪኣክት ገይሩሉ ነይሩ ብመንገዲ እቲ ናቱ ሚድያ ነቲ ኩነታት ልዕሊ ምግላፅ ዝኾነ ነገር ፍሉይ ነገር ኣይተዛረበን ኣነ ፈሪሄ ዝነበርኩ ሰራዊት ናይ ሱዳን ከማ ተገምጢሎም ከይመፅዎም ንዓታቶም እውን ከይግድዎም ፈሪሄ ነይረ despite evidence no Emirati individual or company were sanctioned ስለዚ ወላ እኳ እኹል ዝኾነ ሓበሬታ ጭብጥታት እንተሎ ንኢማራት ዝኾነ ይኹን መንገዲ ክትንክፍዋን
ክግድዋን ኣይተራእዩን ብምባል ድማ ይገልጽ እቲ ሪፖርት ብወገን ኢማራት ወፂኡ ዝነበረ ስለዚ ከምዚ ንሪኦ ዘለና እቲ ኩነታት ኢማራት ቀሊል ዘይኮነ ዓቕሚ ሒዙ ከም ዘሎ ኢና ንርኢ ዘለና ነቲ ምዕራባዊ ዓለም ብጎረሩ ቤላ ገይሩ ጨቢጡ ሒዝዎ ከም ዘሎ ኢና ንርኢ ዘለና ኣብዚ ሓንቲ ሪፖርት ወፂኣ ነይራ ምናልባት ገለ ካብተን ዝዓበያ ትበሃል ንሳያ እሳ ድማ እዚኣቶም ቶም ሰለስተ ናይ ኢማራት ኣሕዋት እዮም ንቤን ዛይድ መሐመድ ቤን ዛይድ ኣሕዋቱ ነዚ ኣብ ሱዳን ዝግበር ዘሎ ብዓብዩ ኦርጋናይዝ ዝገብርዎ ዘሎ ተባሂሎም ዝኽሰሱ ዘለዉ እዮም ካብዚኣቶም ኣብ ቴሌግራፍ ዝበሃል ይወፅኡ ኣርቲክል ዳርጋ ብኸመይ መንገዲ ነቲ ኩነታት የገብርዎ ከም ዘለዉ ዝገልጽ ሓበሬታ ይወፅኡ ነይሩ እዚ ሕጂ እንታይ በሃል ኔሚንግ ኤንድ ሼሚንግ ታክቲክ በሃል ናታቶም ሽሞም ወረቐቶም ብዓለም ደረጃ እንታይ ዓይነት ሰባት ምዃኖም ከተጋልጾም ኣለካ እዚ እውን ንባዕሉ ትብዓት ዝሓትት እዩ ስለዚ ኢማራት ሶፊስቲኬትድ ብዝኾነ መንገዲ ብዙሕ ነገር ትገብር ከም ዘላ እዩ ዝዛረብ ኣብዚ ንኣብነት ናይ ሕርሻ እዚ ናይቶም IHC ዝበሃል ካምፓኒ ገጀፍቲ መሬት ኣብ ኣፍሪካ ይገዝእ ከም ዘለዎን እቲ ዕላማ ድማ ንኣብነት ንናይ ሱዳን ኩናት ብምንታይ ገሊፆም ኣለዉ always remember this part እዚኣ ክፋል እዚኣ ፅቡቅ ጌርኩም ክዝክርዋ ይምዕፀነኩም ምናልባት ፅነይ ኢለ ከም ፃልኩም እየ ምስቲ ኣብዚ ሕጂ ድሕሪት ዝርዮ እቲ ረብሓ ናይቲ ኩናት እውን ብዓብዩ ኣስተውዒልካ ምርኣይ ስለ ዘድልዮ ዘሎ in a time where the leaders of us are more corrupt than anybody. Go and look up the definition of bribery. Then go look up the definition of lobbying. Lobbying is when you try to influence politicians. It doesn't mention money though in that definition. Bribery says when you're trying to influence politicians by offering them something of value to sway their opinion or their vote. Then Google how much money was spent to lobby US politicians in 2024. $4.2 billion. That's enough to spend over $8 million per government official combining Congress and Senate together. If you don't think that that's a problem as an American, I don't care if you're left, I don't care. እንታይ ዝብለኩም ዘሎ ናይ መወዳእታ ናብቲ ናይ ዞባና ቀንዲ ምእታውና ነዚኣ ከዘክረኩም ስለ ዝደልየ መጀመርያ እዚኣ ፅቡቅ ጌርኩም ኣስተውዕልዋ ኣብ ኣሜሪካ ወይ እውን ኣሜሪካውያን ብዛዕባ ኮራፕሽን ንኣፍሪካ ክፀርፉ ከለዉ ኣብ ኣሜሪካ ኮራፕሽን ስለዘየለ ኣይኮነን ኣብ ኣሜሪካ ኮራፕሽን ካልእ ሽም እዮም ሂቦሞ ሎቢ ይበሃል ኣብ 2024 ጥራይ ከባቢ 4.2 ቢልዮን ገንዘብ ካብ ዝተፈላለዩ ሰባት ኣብ ፖለቲካ ናይ ኣሜሪካ ኣትዩ እዚ ከዓ ነቶም ፖለቲከኛታት ሰኔተርስ ድዮም ኣባላት ናይቲ ባይቶ ድዩ ኣባላት ናይቲ ቤት ፍርዲ ድዩ ንዓታቶም ሓሳቦም ሼፕ ንምግባር ንምቕያር ርእቶናቶምን ፖለቲካዊ መርገፅናቶምን ንምጥምዛዝ ሳብ ክንዲዚ ዝኣክል ገንዘብ 4.2 ቢልዮን ዶላር እዚ ማለት ልዕሊ ቁጠባ ናይ ሃገራት ኣፍሪቃ ማለት እዩ ኣገለገለ ሃገራት ኣፍሪቃ ናይ ኤርትራ ቁጠባ መይ ባይደኖ 3 ወላ ክንደይ ቢልዮን እዩ ክንዱ ዝኣክል ገንዘብ ኣብ ብልሽውና ይጠፍእ ከም ዘሎ ክንዲዚ ገንዘብ ኣብ ካልእ ዓለም ኣብ ብልሽውና ይጠፍእን እዩ ስለዚ ኣሜሪካ ብዛዕባ ብልሽውና ክትሰብኽ ዝግባእ ሃገር ኣይኮነን እዮም ዝብሉ ዘለዉ ግን እንታይ መፀገም ኣሎ ሃብታም ድሕሪ ኮንካ ኩሉ ሓጢኣትካ ይርስዓልካ ይድምሰሰልካ ስለ ዝኾነ እዩ ኣሜሪካውያን ድማ ብፍላይ እቲ መንእሰይ ወለዶ ነዚ ኩነታት እዚ ኣይቅበሎን እዩ ዘሎ ዝያዳ ድማ እቲ ኤሊት ዝበሃል ዘሎ እቶም ሃብታማት ቢልዮነራት ካብ ግዜ ናብ ግዜ ፀገም ናይ ኣሜሪካ ንሳቶም እዮም ዝብል ኣብዚ ንእሽተይ መንእሰይ ወለዶ ወይ እውን ብዙሕ ዕድላ ዘይረክብ ዘሎ ዝያዳ እናደፍአ ዝኸይድ ዘሎ ሓሳብ እዩ ስለዚ ነዚ ርእቶ እዚ ናብ ብዙሓት በፂሑ ኣሜሪካ ብዙሓት ክኢላታት ከም ዝብልዎ ዝኾነ ናይ ደገ ሓይሊ ከውድቓ ዝኽእል ሃገር ኣይኮነትን ካይዳ ውሽጣዊ ፀገሞም ሮማን ኢምፓየር ውሽጣዊ ፀገም ያውዲቕዎ ኢትዮጵያ ኣሜሪካ ድማ ፀገም ከጋጥማ እንተኮይኑ ካብ ውሽጣ ብዝብገት ፀገም እምበር ናይ ደገ ሓይሊ መፅዩ ከውድቓ ከም ዘይኮነ እዩ ስለዚ እቲ ባዕሎም ዝኽተልዎ ዘሎ ፖለቲካ ካብ ግዜ ናብ ግዜ መመሊሱ ናብ ሽግር ይወስዶም ከም ዘሎ ግን ሕና ቀራናት ንጓዕማማ ስለ ዝኾነ ነቲ ብናቶም ድኻምነትን ፀገምን ዝወድቕ ዘሎ ጉዳይ ናብ ኣፍሪቃውያን ብምፅጋዕ መህደብ ናይቲ ድኻምነቶም ይገብሩና ኣሎ ዶናልድ ትራምፕ ድማ ኤግዛክትሊ ኩሉ ፈቲኑ ቻይና ስለ ዝሰዓረቶ ስለ ዝተንበርከኸ ንኣፍሪቃውያን ብምፅራፍ ፖለቲካዊ ኣጀንዳናቱ ደጊሙ ሪፐብሊካን ሞር ኮራስ ከም ዝረኽቡ ኣብቲ ባይቶ ይገብሩ ኣለዉ ዓሌታውያን ስለ ዝኾኑ ፃዓዱ ድማ ነቲ ዓሌታውነት ተጠቂሞም ኣብ ጎኑ ክኾኑ እዮም ንፀለምቲ ጥራይ ይፅረፍ ኣለዎም እምበር ገንዘብ ክኸፍሉካ ክእሉ እዮም ባይደወይ ፃዓዱ ገለገሊኦም ንፀለምቲ ብምፅራፍ ሓግዙኒ እናበሉ ገንዘብ ዝእትዉ ከም ዘለዉ ርኢ ኣለኹ ስለዚ ንስደተኛታትን ንፀለምትን ምዝንጣል ገንዘብ እውን ከም ትረክብ ይገብረካ ኣብ ኤሮጳ ኣብ ኣሜሪካ ዋላ እውን ኣብ ኤሮጳ ኣብ ገለገለ ስለዚ ይሕዝን እያ ከምዚ ደረጃ ምውዳቕና ግን ንጠንቀቐሉ ሓደ ግዜ ንዓና ክትንክፈና ዝኽእል እዩ ንቐፅል ናብቲ ጎረቤትና በወታደራዊ መስክ
ጀግናውን ኮሎኔል በዛብህ ለኢትዮጵያ ያበረከተ ህዝብ ነው። ጀግናው ኮሎኔል በዛብህ የጀመረውን ጀግናው የሀዲያ ወጣት ያሳካዋል። ትሪዎ ዘለኹም እዚ ዲቕ ዝበለ ናይ ኩናት ጎስጓስ ኣብይ ኣሕመድ ንከባቢ ክርብሽ ዘይኮነን ኣብ ኤርትራ ይትቐንዳ ቴንሽን ናቱ ክበሃል ከሎ ካብዚ ዝብገስ ኮሎኔል በዛብህ ዝበሃል መጀመርያ ኣብ ግዜ ሰውራ ብጭካነ ንሰውራ ኤርትራ ንምድር ዓም ክጭፍጭፍ ኢሉ ዝመፀ በትሪ ናይ ሻዕብያ ረኺባቶ ካብታ ነፋሪቱ ወዲቑ ሻዕብያ ሒዞም ማሪኾሞ ነይሮም። ግን ሰብኣውነት ስለ ዘሎ ከም ካልኦት ኣማይት ኣሽሓት ኢትዮጵያውያን ሰዲዶሞ የግዳስ እቲ ሓቀኛ ባሕሪ ናይ 4 ኪሎ ስለ ዘንፀባርቕ ንሱ ኣብ 98 ድማ ገለ ካብቶም ቀዳሞት መስመራ ንክድብድብ ኢሉ ዝመፀ ሰብ ነይሩ። ኣብኣ እውን በንቂሮም ሒዞሞ ድሕሪኡ እንታይ ከም ዘጋጠመ ኣይፈልጥን እየ። ኢት ደዝንት ኢቨን ማተር ምክንያቱ ብዓይኒ ሕጊ ናይ ውትድርና እውን ካልኣይ ግዜ ክትሃርብ ኢልካ ተመፂኻ ከቢድ እዩ ውሳነ ናትካ። ስለዚ ነቲ ሰብ እቲ እንታይ ዝብሎም ዘሎ ንሱ ንዝጀመሮ ታሪክ መንእሰያት ናይቲ ዓዲ ክቕፅልዎ እዮም። ብካልእ ኣዘራርባ ክልተ ግዜ ንህዝቢ ኤርትራ ንክድምስስ ቃልሲ ህዝቢ ኤርትራን መሰል ህዝቢ ኤርትራን ክሓቅቕ ኢሉ ክድብድብ ንዝኸደ ከም ጅግና ገይሩ ነቲ ናቱ ተልእኾ ደቂ ዓዱ ክፍፅሞ እዮም ክብል ከሎ ኣብ ልዕሊ ኤርትራ ዘለዎ ኩነታት እዩ። መንግስቲ ኤርትራ ተሪር መልሲ ይብዎ ኣሎ ፅነ ኢለ ከስማዓኩም እየ which is really important because it needs to be answered። ግን እዚ ሓደ እዩ። ካልኣይ ድማ ስምዑለይ ናይዚኣቶም ለንቀነ ዓጢቖምልና እዮም ዘለዉ። የኤርትራ አካል አልነበረ። አሰብ የወሎ አካል ነው። አሰብ የኤርትራ አካል አልነበረ። አሰብ የወሎ አካል ነው በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው ነገሩ በሙሉ የተገለባበጠው? ለራሴ የማይገባኝ መበል ካልኣይ ምሩኽ ኢኹም ትሪኡ ዘለኹም መበል ካልኣይ ምሩኽ ንኤርትራ ዝክሕድ ዘሎ ኣባዱላይ ዝኻ ገለ ካብቶም ኢሊት ናይ ኦሮሞማ ኦፒዲኦ ዝበሃሉ ፖለቲከኛታት ንዓቢ ድማ ገለ ካብቶም መምህሩን ሊቁን ዝነበረ እዩ። ከም ትሪእዎ ዘለኹም ዓሰብ ናይ ኤርትራ ኣይኮነን ናይ ወሎ ኣካል እዩ ነይሩ ይብል። ወሎ ዶ ዋላ ቆሎ ዝብሎ ዘሎ ዲክታተር ናቱ ወይ እውን ጨኳኒ ገዛኢ ዝነበረ ናይ ደርጊ መንግስቱ ሃይለማርያም በዓሉ መቂሉ ዝፈጠሮ እዩ። ኤርትራ ግን ኣብ ዘበነ ደርጊ ኮነትን ቆይማ በዓል እዛ በይ ክበፅሕዎ ትርሶም ኣበዮም ከነይሮም ቅድሚ 30 ዓመት ሎሚ ተመሊሶም ኣብ ኣርጋኖም ተፀይቆም ዘይከውን ዝዛረቡ ዘለዉ። ስለዚ እቲ ኣጀንዳ ክንድምንታይ ኣብቲ መሓውር ናይቲ ናይ ኦሮሞ ኤሊት ኣትዩ ከም ዘሎን ዓሰብ ታኡንኮ ትኬት ናትናያ ዓሰብ ትብል ፕሮፓጋንዳ በኣ ጌርና እንተዘይድሕና ክንድሕና ይንኽእልና ኢሎም ወዲኦም እዮም። ክሳብ ሕጂ እቲ ዲጋ ናይ ገርዳ ፅኒሕና ኣባይ እናበልና ተሓባባና ፀኒሕና ሕጂ ታኡንኮ ንኢትዮጵያ ሓድነት ንክንሕሉ ተኮይና ዓሰብን ኤርትራን ዝብል ጎስጓስ ኢና ክንገብር ዘለና ኣብኣ እዮም ነቂፆም ዘለዉ። ስለዚ ከም ትሪእዎ ዘለኹም እዚ እውን ተመሊሱ ኣብ ጉዳይ ናይ ዓሰብ ናይ ኤርትራ ይኮነትን ናይ ወሎ እያ ነይራ ኢሉ ሕጂ ካብ ድቃስሖም ዝተበራበረ ኢና ንዛረብ ዘለና። ድሓን ናይ ዓሰብ ጉዳይ ቀስ ኢሉ ክበርሃልካ እዩ እንታይ ምዃኑ ኣጋ ወጋሕታ ይፍክሩ ስለ ዘለዉ እንታይ ክኸውን ይኽእል መፃእዮም ዶንት ኖው። ኣብ ከምዚ እዋን ኣይትፍክርን ኢኻ ከምዚ እዋን ቁርብትለይ ርግእ ኢልካ ክትዛረብ ዝግባኣካ ምክንያቱ ወላቕ ሰንከልከል ዝብል ዘሎ ስርዓት ዘለዎ ከምዚ ዓይነት ፈኸራታት ከመይ ገይሩ ከምብሮም ይኽእል ኣብቲ ሃገር አይደን ነው። ይሄ የሆነበት ዋና ምክንያት ሁሉም አጀንዳውን ተጠቅሞ እቺን ሀገር ለድህነትና ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው። እየፈለጉ ህዳሴ ተመርቋል። ምንም አማራጭ የለው። እየፈለጉ መንግስታችን እጅንታይም ዝብል ዘለዉ ንሕና በቃ ንሕና ኩሉ ነገር ክዘርጉናን ከባላሽውና እናደለዩ ከለዉ ንምዕብል ስለ ዘለና በቃ ኣዝዮም ቀኒኦም ሓሪቆም ስለ ዘለዉ እዮም ከም ዝገብሩና ዘለዉ እዮም ዝብሉ ዘለዉ። ኣትም ሰባት ዓድኹም የልምዑ ማዕብሉ ገስግሱ ንዓና ዝምልከት ጉዳይ ኣይኮነን። ጉዳይኩም ይሱ ብዛዕባ ጉዳይኩም ብፍላይ ብወገን ኤርትራ ዝግደሰልኩም ሰብ እውን የለን። ድሕሪ ክትምዕብሉ መንገዲ ሒዝኩም ዘለዎም ዘማዕብለኩም እንተኮይኑ ሽፋ ይግበረልኩም። ኣብዛ ጉዳይና ኣይተቕረቡልና ያተ ጉዳይ 10 ግዜ ኤርትራ ከም ዝገብር ገንዘብ ሕልፍ ሓሊፎም ሕጂ ኤርትራ ካብ መሬትና ክትወፅእ ኣለዋ ክብሉ ጀሚሮም ኣሎ። እሱ ድማ ንምንታይ እዩ ውግን ምጅማር ዝጥቀምሉ ታክቲክ ምዃኑ። ስለዚ እዞም ሰባት እዚኣቶም ይህወፁ ኣለዉ። ስለምንታይ ድማ ዝህውፆም አካል ብድሕሪት ስለ ዘሎ ይከርየኩም የሱ ናይ መወዳእታ እዚ ስምዕዎ እቶም ምሩኻት እዮም ገዲዶም ዘለዉ። አሁን ያልገባቸው ነገር የኤርትራ መንግስት የኤርትራን ህዝብ አይደለም የምለው የኤርትራ መንግስት ያልገባው ነገር አማራ ክልል ይሄን በመፍጠሩ ትግራይ ይሄን በመፍጠሩ ኦሮሚያ ውስጥ ይሄን በመፍጠሩ በአፋር ዞን የፈጠረና
ኳሷን ለኢትዮጵያ የሰጠ ይመስለዋል። ያ ሞኝነት ነው። እንደሱ አይደለም። ይሄ ኳስ ለኢትዮጵያ የተሰጠ ነገር የለም። መታወቅ ያለበት 130 ሚሊዮን ህዝብ ያለበት ሀገር ነው። ለሁሉም የየራሱን ረመዲ አስተካክለ ከም ትሪእዎ ዘለኹም ሊቅ እንዲ ክቅየር ደልዩ ዘሎ ባሻይ እንታይ ዝብል ዘሎ ኤርትራውያን ዘይተረድኦም ሓደ ነገር ኣሎ እዩ ዝብል ዘሎ ንሱ ድማ መንግስቲ ኤርትራ ንህዝቢ ኤርትራ ኣይኮንኩን ሕጂ ኣኽር በሊሑ ማለት ብፖለቲካ ንህዝቢ ኤርትራ ኣይኮንኩን መንግስቲ ኤርትራ ዝዛረብ ዘለኹ እዩ ዝብል ዘሎ ስለዚ መንግስቲ ኤርትራ ሲ ነታ ኩዕሶ ናይ ዕግርግር ኣብ ኣምሓራ ዕግርግር ስለ ዘሎ ወይ ኩናት ስለ ዘሎ ትግራይ ከምኡ ስለ ዘሎ ኣብ ኦሮሚያ ከምኡ ስለ ዘሎ ሲ ኣብ ኢትዮጵያስ ባፈር ዞን ወይ ከዓ መከላኸሊ ቦታ ገይሩ እታ ኩዕሶ ናባና ከም ዘሰጋገራ ገይሩ ዝሓስብ ዘሎ እዚ ግን ፍፁም ትርጉም ዘለዎ ኣይኮነን ዕሽነት ጥራይ እዩ ዝብል ዘሎ ምክንያቱ 130 ሚሊዮን ዘለና ኢና ንሕና ድማ በቲ ነምሓራ እናተዋጋእና ንትግራይ እናሃረምና ከለና ንኦሮሚያ እናተዋጋእና ከለና ንኤርትራ ዝኸውን ሰራዊት ንክንገብር ወይ እውን ሓያል ወታደራዊ ዓቕሚ ጌርና ንክንቅፅል ዝኽልክለና ሓይሊ የለን እናበለ እዩ ዝፍክር ዘሎ he knows this ፅቡቅ ገይሩ ዝፈልጥ ካብ ጎረሮ ንላዕሊ ይዛረብ ከም ዘሎ because 130 ሚሊዮን ዘለካ ዋላ 130 ቢልዮን ዘለካ መጀመርያ ገዛኻ ኢኻ ተፅሪ ኮሚቴ ሎጂክ ዝሰርሕ መጀመርያ ገዛኻ ኢኻ ተፅሪ ገዛኻ ከተፅሪ ዘይምኽኣልካ 130 እንዲ ዋላ 190 ኣይኮነን ተገዳሲ ኣብ ገዛኻ ዘሎ ፀገም ክትፈትሕ ዘይምኽኣልካ ሓይሊ ስለ ዘይብልካ ኢኻ ሓይሊ ድማ ፖለቲካ ክኾን ይኽእል ወታደራዊ ክኾን ይኽእል ብፖለቲካ ይከኣልካ ፈኪርካ ወታደራዊ ፈቲንካ ብክልቲኡ ይከኣልካ እዩ ቅድሚ 3 ዓመት ፋኖ ንእሽተይ ጉጅለይ ነይሩ ሎሚ ገበል ኮይኑ ሸነ ኖርማሊ ነይሩ ሎሚ ገቢሎም እዮም መና ገቢሎም ናትኩም ሕምቀት ያገቢሎም ስለዚ እዞም ሰባት እዚኣቶም ዝገብርዎ ዘለውን ዝኸድዎ ዘሎ ኩነታትን ሸለል ኢልካ ትርእዮን ረጊፅካዮ ክትከይድ ትኽእል ነገር ከም ዘይኮነ ኢና ንርኢ ዘለና ስለዚ እዚኦም ሰባት እዚኣቶም ኤርትራ ምሕረት ጌራትሎም ኤርትራ ሓለፋ ጌራትሎም ኤርትራ ፅቡቅ ጌራትሎም ሓቲ ሰባት እዮም እዚ ሕጂ ስለምንታይ እዮም ዝህወፁ ዘለው እንታይ እቲ ዝህውፆም ዘሎ ሓይሊ እንድሕር ኢልካ ምክንያቱ ኣብ ካልእ ቦታ ገጭፍ ኩናት ጀሚሩ ስለ ዘሎ እቲ ኩናት እቲ ድማ ንዓታቶም ከርባሓና ዝኽእል ክፋል ኣለዎ ብካልእ ድማ ዝደፍኦም ሓይሊ እውን ኣለዎ ምክንያቱ ምዚ ብዙሕ እዮም ዘተሓሕዝዎ ዘለው ተጓዙት ፕሬዝዳንት ኢሳያስ ከሀገሪቱ መሪዎች ጋር አሰብን በተመለከተ ውይይት እንደሚያደርጉ ተነገረ። ከብልጽግናው አገዛዝ ጋር ውጥረት ውስጥ የገቡት የኤርትራው ፕሬዝዳንት ኢሳያስ አፈወርቂ በዙሪያቸው ካሉ ሀገራት ጋር ያላቸውን ግንኙነት በማጠናከር በሁለት ወራት ውስጥ ሶስተኛውን ይፋዊ ጉብኝታቸውን በሳውዲ አረቢያ ለማድረግ ሪያድ ገብተዋል። የአፍሪካ ቀንድ ጉዳዮች ምስራቅ ቀዝቃዛ ጦርነት መነሻ ምንድነው? አሁን የአረብ ሀገራቱ በሙሉ ለዘመናት የከበሩበት የነዳጅና ጋዝ ዘርፍ በአየር ንብረት ሕጂ ከም ትሪእዎ ዘለኹም ዓብይ ትንተናን ዓብይ ዘረባን እዮም ጀሚሮም ዘለዎ ምክንያቱ ጉዳይ ናይዚ ዓረብ ጉዳይ እቲ ዝዓበየ ፀገም ንሱ እዩ ኣብ ዝብል መደምደምታ ናይ ፕሬዚደንት ኤርትራ መገሻ ድማ ከም ሓደ ዓብይ ኣጀንዳ ብርግፅ ዓብ ኣጀንዳ እንድዩ ወላ ሓንቲ ክውስኸሉን ክጎድለሉን ዝኽእል ጉዳይ ኣይኮነን ግን ከም ሓደ ዓብ ነገር እዮም ኣለዉ ቅድሚ ንዑ ምርኣይና ግን ኣብ ጉዳይ ናይ የመን ዘሎ ንእሽተይ ንስማዕ ናበይ ገፁ ይኸይድ ኣሎ እቲ ጉዳይ ናይ የመን እስከ ስምዑ ብዚ happens now. As the SDC looks to expand and consolidate its hold over the now at pretext act against the Yemeni government and the militias holding the oil fields, something they'd likely wanted to do for quite a while, but had lacked justification for, considering the bloodshed that such an effort might involve. On the following day, December the 3rd, the SDC's shock offensive started in earnest that their target wasn't just the Masila oil fields. Instead, they focused on the city of Sayyum, pre-war. እንታይ ዝበሃል ዘሎ እዞም ወታደራት ናይ ብኢማራት ዝድገፉ እቶም ኤስዲሲ ዝበሃሉ ዘለዉ ሓይልታት እናስፋሕፍሑ ይኸዱ ከም ዘለውን ቅልጡፍ ዝኾነ ምንቅስቃሳት ይገብሩ ከም ዘለውን ስዑድያ ድማ ኣብ ናይ ብሓቂ ወታደራዊ ስጉምቲ ንክትወስድ ኣብ ምድላው ከም ዘላ ዝገልፅ ሓበሬታ ካብ መዓልቲ ናብ መዓልቲ ይወፅእ ኣሎ እዚ ከዓ እንታይ ዘርእየካ እቲ ጉዳይ ኣብ መንጎ እዚኦም ሓይልታት ዘሎ ኣብ መንጎ እዚኦም ኣብ ጉዳይ የመን ዘሎ እቲ ንዓኒ የመን ናብ ከምዚ ኩነታት ዝደፍኣ ዘሎ ሓይሊ ተመሳሳሊ ሓይሊ ንኣብይ ኣሕመድ ዝዝውሮ ዘሎ ሓይሊ ስለ ዝኾነ እዩ ተመሳሳሊ ሓይሊ ኣብ ሱዳን ብዙሕ ምንቅስቃሳት ዝገብር ዘሎ ሓይሊ ስለ ዝኾነ ተመሳሳሊ ሓይሊ ኣብ ሶማልያ ዝኸይድ ዘሎ ኣብ ሊብያ ዝኸይድ ዘሎ ኩነታት ተመሳሳልነት ኣለዎ ስለዚ ንኣብይ ኣሕመድ እዞም ሰባት እዚኣቶም ሃየ ተበገስ ዝብልዎ ዘለዉ ይመስል ንሱ ግን ብኣፉ ዳይ ተበጊሱ እምበር ብግብሪ ክብገስ ዓቕሚ ከም ዘይብሉ ነጊርዎም እዩ ብዙሕ ግዜ ዝበሃል ኣካል ናይቲ ዝግበር ዘሎ ድማ ንስዑድያ ኣለርት ልክዕ ከምዚ ናይ ተንስእ ደወል ተደዊሉሎም ኣሎ ከም ዝኾነ ይስማዕ ዘሎ እዚ ከዓ
بمنجد السودان زقبر زلو بمنجد يمن زقبر زلو السعودية كلتيو تمساس على حدا جايو exactly نيرتران تمساس على حدا جا سلزخونه كابز حجي أبز حدا ريبورت وتسينيرو كتاهزل كومنتان ونياتو بعبيو ناي وتهدراو ترادي كونس ناي طبعا ناي استراتيجين كوينات ون سلزخونه زنريو زلنا جنتايم زبل زلو UAE to the Gafazala STC's militia are pulling their forces out of several areas in Yemen, Hyderabad, and redeploying toward this Shabwa. Captain Jirma Tawasaki, Mix Asati Gabruham Zalone. Meanwhile, Saudia's Gafutum NSF Bahal units are moving large numbers of their troops into the region, particularly across the Wadi Hadramaut. Jadana Rizalana, Kilit Yom Hailatat, وتهدراوي من قصاص ناتهم إن حيلن نعبيان يخيط كم زلوا يزن الجرزلو مليشيا صار بولينج أوكي أبزي بفيديون بسألن زتتك أبزو حبريتاتي وصخهم زلوا يمزروا يزلوا دايزنا ركازها كونتات نايزيوم كل التهجرات أب يمن تي بروكسي وور بمعدم متمماتن مفر رهن حليفو نابسقم تجسو يخيط كم زلون it's a matter of time بحال زلوا أب عبي وتهدراوي قدم كأتو كم زخلو إذا خان تايزريكا إمارات نسعوديا كونتاتا جمجيما حسيبة السلاسلة توزز الأسقمتيا سعوديا أبقى طبعا كتتكر سلة دلزلا أبتنا إنفستمنت كالن نعدا نما معبال بزو سرح كتسرح تدلزلا زلا أبزا أنا تيوزر لغو قيم كتعت وني تغلنيا وين كتفتن دا تغلنبر كندناتي درجة sophisticated بزخونة منقدي كتعاتو اي تغلنيا أبزبل قمقام ودي قومكم زلوي سلازي إمارات بسعوديا أمع بالك قديمو ما يمزلو سعوديا حجيا كتركب تفتن دالا زياتهم قل نزو كونتات زي نوحتو مكرو جيرنا لو سلازلنا إذا حجي زلنا قزية دما دونالد ترامب بإيدنا سلازلو كالا مرات خنركباين نغلنا إسرائيل كل عينات حقتات ناي كوينات يخون ناي سبعة مسلات رجيت أتو سلز خدت إسرائيل دزارب حيلي دما سلزي تراي نحنا دما طبون كوز حجزنا يعني إسرائيل سلز خنا إسرائيل شفان كت قبرلنا دونالد ترامب دما جنزة دمبر كالا زوجد شيكونن سبعة نتنقلن أبنا تروس بوتا يبلون سلزي إذا عدل زيادة تقيمنا أجندات ناتنا نغد ميت كندفع لنا زبل تاكتيكنا نرزلنا وتسيدنا تدما أبزع بوتات تمساسال سقمت كنريالو نخل قدالو أبي أحمد دهوت زلو بناتي قمقام مزز تعهزلو أنا ترايكم كم زلو أبزي سمعوا ولا زحت كالوتون أب تمساسال مدام نمتع بس يومكم زلو يرلو የሱዳን ፈጥኖ ደራሽ ኃይል በምስራቃዊ ሱዳን በብሉ ናይል ግዛት በኩል በሱዳን ጦር ሰራዊት ላይ ጥቃት እንዲከፍት የማሰልጠኛ ካምፕ ፈቅዳለች በማለት የሱዳኑ ወታደራዊ ባለስልጣን ለአልጀዚራ መግለጫ ከሰጡ በኋላ በምስራቃዊ ሱዳን አዲስ የውጊያ ግንባር ሊከፍቱ ማሰባቸውን በይፋ ተናግረዋል። አልጀዚራ كم تري وزلهم إذا قد عايزي كاب جزين أب جزين ريو زلناينا تزي هذا أبزي كنت سلسلة تذكريكم مغنياتو كال ريبورتون وسيسلو زلوا أبزي بنالبات حلفين نخص معكم زي بتدقق ممكن ريو أنا هنا قينو إمارات أبي إثيوبيا بمنقد أبتي بين شانغول زبحال أبدو السودان أزقيا وتدرى معسكر كت كفت كم تدل زلان السودان دما زي قد عايزي هذا قاس لو زخونا نعاه نزي قد عايزي نمكتا هذا مسير ترى قينا عبي نتيجة لو تهدرا سلطنا مسير ترى كتسفحوا مخانا زقلس حبريتها وصار له كلا يدما نساون أبتبوتاتي وتهدرا متك أعتقد قبل كم دخلت دالهم زلا سلازي إثيوبيا من السودان كالو كينات كتكايدو له زخل كونتات الله سلازي أبزو وانزي نفانو كوهاب زخل حاجز دي كالو بزعبي ملقدي كجبروا له زخل كونتات الله ነገር ሆኖ አዲናቸው ኢማጂን ከአብይ አህመድ ጥቃት ለማምለጥ እንኳን ገብተው ከሆነ አሃዲናቸው ምናምን የሚላቸው ዘመቻ ሲያስከፍት ነበር። አገር የሸጠው ነው። ሉዓላዊነት ያስደፈረው ማን ነው? ከሃዲው ማን ነው? ባንዳው ማን ነው? እንዳለ ኦህዴድ የገባበት ሁሉ በጦርነት ቀውስ የታመሰና
ልንወጣው የማንችል ከባድ መከራ ይዞ አብዱል ፈታህ አልሲሲ ኢትዮጵያ ላይ ወታደራዊ ጥቃት የመፈጸሙ ነገር ይቅርብን ስለማለታቸው ተሰምቷል። ግብጽ ከህዳሴ ግድብ ውዝግብ ጋር በተያያዘ በኢትዮጵያ ላይ ወታደራዊ ልትጠቀም እንደሆነ በትናንትናው ዕለት ጥያቄ ቀርቦላቸው የነበሩት የግብጽ የውጭ ጉዳይ ሚኒስትር ባድር አብደላቲ ወታደራዊ ኃይል የመጠቀም አማራጩን ውድቅ ሳያደርጉ ቀርተው ነበር። አብደላቲ የተባበሩት መንግስታት ድርጅት ቻርተር ጉዳት የደረሰበት ሀገር ራሱን የመከላከል መብት እንዳለው ደንግጓል ሲሉ بحفشة أنت هم زبلو زلو أبز خان تاريخهم قبتي وتدرس سجون تكت وسط هيكونتن كيت حالنا بمبال وسينا هم زبلو زلو هاي يوم سبعة زيادة ما يوداني مخنياتو تدي جاملي سلو زلو انت حرمنا يو نعنا كحسين الناس لزغل كم وين أتي السودان للاتو كونتات كن قبت خن حرم إثيوبيا كن حرمة أي وات عنانيو قالت هذبل مغنيتات يبقى مالو ما عاد جربايد زرب زلو سلمتايم كم زبلو زلو تفرهي إثيوبيا أرز زي بخم زلوين عن رزلنا بكل ما قدي بزحات صلاتي تزارت تكراخر سلازلت هاجر كبيت سجم أجات إموالو. ناو اتزعبي أزارة بارستي بفلاي نا إيرترا ناب سعودية مخادا بريزنت إيرترا ناب سعودية مخادو بيناي من قديهم سبزر دوزلون داريلكا زين هاجرات زياتن انتايدا لي اللوايو حنت بزيا حنت بقى أقدم بلا جميرة الكونيرة جبت إمارات أب أفريقيا أبي مسفع فحن خد جبر لك كم زناي زبنا مجزعة الزنبرة كم علامة يزلوا سد مانتايو ናይ ኣፍሪካ ስቡሕ መሬት ርኢያቶላ ናይ ሱዳን ይኹን ናይ ኬንያ ይኹን ናይ ኡጋንዳ ይኹን ናይ ደቡብ ሱዳን ይኹን ናይ ኢትዮጵያ ይኹን ብሙሉ እዚ ሃገራት ከምኡ ድማ ኣፍደገ ባሕሪ ስለዚ ወደባት ናይተን ከተማታት እንድሕር ሒዝካዮ ኣብ ወደባት ድማ ዓብ ኮንትሮል እንድሕር ጌርካ ኣብቲ ውሽጡ ዘሎ ፀጋታት እንትኾነ ንስኻ ክተውፅኦ ኢኻ ንስኻ ዘይተውፅእ እንድሕር ኮይንካ ድማ ነቲ ሃገር ኣብኡ ዘሎ ምስቲ ካልእ ሃገር ናብቲ ሃገር መፅኡ ኢንቨስት ክገብር ዝደሊ ተፅዕኖ ንክትገብር ዓቕምለካ ስለዚ ልክዕ ነቲ ጎሮሮ ናይቲ ሃገር መሓዝ እዚ ናይ ኣብ ወደባት ኢንቨስት ምግባር ዝበሃል ዘሎ ሞዴል ካብ ቻይና ቀዲሕናዮ ኢና እዮም ዝብሉ ግን ካብ ቻይና ዝገደደ ኣካይዳ ኢና ንርኢ ዘለና ምክንያቱ ቻይና ካልኦት ሃገራት ንከይኣትዉ ክልክሉ ኣይሰማዕናን ክሳብ ሕጂ ኣብ ኢማራት ግን ፍልይ ብዝበለ እንታይ ይብሉ ኣለዉ ሕጂ plans to export food via Emirates built port were halted ኣብ ሱዳን ሓደ ካብቲ ዘቆጥዖም ነገር እንተሎ እንታይ እዮም ዝብሉ ዘለዉ بزح مريت سبع مريت ناي السودان تغوصاص يروم منيروم شعو اتبلان ناتهم كابورت سودان دي ولا كابورت سودان وصيلهم ودب هنيصوم نتي سبع مريت ني امارات رايده كونس ابيناي مغبي قرب نابي اوروبا لك اكمتني اوروبا قدم بنادادن بقلن حيزوم ما زنبرو بمغبن كالن كاصقطن خغبرو مدب نيروم زخا دارغا نيو كولونيال عينت اغباب نيروزي نتي هاجر السودان يكون نتم افريقيا نتم حزب افريقيا زربح سيكون زياده عدتهم انفستراتن اماراتن بزربح من قديم كغبروا حسيبهم نيرم እዚ ኩነታት እዚ ክሰርሕ ስለ ዘይከኣለዩ እምበኣር መንገዲ ክቕይሩ ብሓይሊ ክገብርዎ ይደልዩ ከም ዘለዉ እዚ ከዓ it aims to integrate Africa into global markets act as a bridge between global south and north ስለዚ ኣብ መንጎቶም ኣብ ሰሜን ዘለዎ ይውንተን ሃብታማት ሃገራትን ድኻታት ሃገራት ኣፍሪካን ቢንቶ ኮይና ከምቲ ወደብ ኮይና ነቲ ኩሉ ክትቋዓፀሮ እያ ትደሊ ነዚ ኣብ ዘይትኽእለሉ ድማ ነቲ ሃገር ክትመቕለውን ከም ኣማራፂ እዮም ዝርእይዎ ዘሎ ነቲ ዕላምኦም ብዝኾነ ይኹን መንገዲ ከነተግብሮ ኣለና እዩ ንኣብነት ናይ ሕሜቲ ናብቲ ኩነታት ምምፅኦም ነዚ ዝመስል ነይሩ ተመሳሳሊ ኣብ ሊብያ ከምኡ ከም ዝገበሩ እዩ ዝንገር ምዕራባውያን ሃገራት ነዚ ኩሉ እናረኣዩ ወላ ሓንቲ ክገብሩ ሸውሃት የብሎምን ብፍላይ ድማ ኣብ ኣሜሪካ ንዶናልድ ትራምፕ ክትርኢ ከለካ ድማ ንፁር ዝኾነ መልእኽቲ ዘመሓላልፈልካ ኣብ መወዳእታ እዚ ነገር እዚ እቲ ስትራቴጂካዊ ኢምፕሊኬሽን ናቱ እንታይ ክኸውን ይኽእል ብሓፈሻ ንሃገራት ከቢድ እዩ ክኸውን እዚ ዩኤኢ ፖዚሽን ሰልፍ ኣዝ ፎርስ ኦፍ ሞደርናይዜሽን ኮኔክቲቪቲ እዚ እንታይ እዮም ዝገብሩ ዘለዉ ናይ ቴክኖሎጂ ናይ ምዕባለ ሓይሊ ከም ዝኾኑ እዮም ክገልፅ ንቅድሚት ክኾኑ ዝደልዩ ዘለዉ ልዕሊ ኩሉ ድማ ካብ ሃገራት ኤውሮፓ ይኹን ኣሜሪካ ኢንቨስትመንት ንክትረክብ ከቢድ ስለ ዝኾነ ገንዘብ ዘለዎም ኢንቨስት ክንገብረልካ ንኽእል ንሕና ኢና እዮም ዝብሉ እቲ ካብ ኣሜሪካ ይኹን ካብ ቻይና ዝመፅእ ኢንቨስትመንትን ካብ ኢማራት ዝመፅእ ኢንቨስትመንትን ግን ዓብ ፍልልይ ዘለዎ ምክንያቱ ናይ ኢማራት ዳርጋ ኢትካ ቆሪፁ ገንዘብ ሂቡ ኢትካ ቆርፀካ ዝደለ ዓይነት ኢና ንርኢ ዘለና ስለዚ ባኬ ሚሊሽያስ ዝተፈላለየ ዓይነት ታክቲክስ እናገበሩ ድማ ኣጀንዳኦም ከተግብሩ ዝፍትኑ ኣለዉ እዚ ካብ ቴሌግራፍ ዝበሃል ኣገዳሲ ኣርቲክል ዝወፀ ውፅኢት እዩ ነይሩ ተመሊስና ምዚ ኣብዚ ንሪኦ ፀናሕና ኣተሓሒዝካ ክትሪኦ ከለካ እዞም ክልተ ናይ ሃገራት ዓረብ ሓይልታት ኣብ ብርቱዕ ዝኾነ ውድድር እዮም ዘለዉ ውድድር ናቶም ድማ ክልቲአን ናሓትሕተን ክዋግዓ ኣይኮናን ትዝሕዝነካ ክፋል ንስ እዩ እንታይ ዳ ኣብ ኣፍሪቃ እዮም ክገብርዎ ኣብ የመን ይገብርዎ ኣለዉ ኣብ ኣፍሪቃ ድማ ይግበር ኣሎ ስለዚ እቲ ውግእ ጥቃጥቃ ጎረባብቲ ዶብ ከለዎም ኣክንዳው ዝዋግኡ ብሩሑቕ መንገዲ ከይዶም
بيد أزور بخالوت كواغوين عن رلكا كمزي كلتا بليونيرات نناتهم حيال فرس حزام بفرس ورادرو ويون تقواسط حزام نناتهم حزام بوم زورادرو تمساسالي بمليون بهيوتن من نابرون أفريقياويان كالوت هجراتن كايز لو كينات يبلولو بحفشا كلتيوم دما تاجنداناتهم كابتن اي ندادن كالون وصيوم نتكالو قطبانا بحجي ናይ ጻዓዲዩ ናይ ሕርሻ ድዩ ናይ ካልእ ኣገደሲ ጂኦፖለቲካን መጣልዒ ካርድታት ክኾኑ ዝኽእሉ እውን ክቋፀሩ እዮም ዝደልዩ ዘለዉ እዮም ዝብሉ ዘለዉ ብዝኾነ ኤርትራ ኣብዚ ጉዳይ እዚ ቤን ተኣቱ እንድሕሪልና እስከ ንስማዕ ኣብዚ የተጓዙት ፕሬዝዳንት ኢሳያስ ከሀገሪቱ መሪዎች ጋር አሰብን በተመለከተ ውይይት እንደሚያደርጉ ተነገረ። ከብልጽግናው አገዛዝ ጋር ውጥረቱ እዚያ አይኮነትን there was another report give me a second where is this report Khalid International Airport was no ordinary diplomatic event. Greeted at the royal terminal with full honors, Afwerki's reception signaled a dramatic elevation in Saudi-Eritrean relations. This was a calculated display, orchestrated by King Salman himself, following months of behind-the-scenes diplomacy. The message was clear: Eritrea was now a central pillar in Saudi Arabia's regional strategy. For Afwerki, long isolated on the world stage, this was a diplomatic breakthrough. The visit was framed as a strategic summit, addressing the volatile. ኣብዚ ሕጂ እንታይ እዩ ዝበሃል ዘሎ ፕሬዚደንት ሃገር ኤርትራ ናብ ሱዳን ዝኸዶ ካብዚ ትሪእዎ ዘለዎም ዋላ እቲ ምንፃፍ ተገይርዎ ዘሎ ሓደ ካብቲ ስፔሻል ኦነርስ ዝበሃል ምክንያቱ ኖርማል ክትመፅእ ከለካ ሬድ ካርፐት ኣሎ ዝተፈላለየ ኣገባባት ኣሎ ስዑድያ ድማ ናይ ክብሪ ኣቀባብላ ዝዓበየ ክብሪ ኣቀባብላ ከም ዝገበረትሉ እዩ ዝነገር እዚ ድማ መልእኽቲ ኣለዎ ንባዕሉ እቲ ርክብ ናይ ክልቲአን ሃገራት ዓብ ነገር ከጋጥም ከም ዝኽእል ኣብኡ ምግማት የድሊ ማለት እዩ ዓበይቲ ዲልስ ክግበር ከም ዝኽእል ዝእንፍቱ ብዙሓት ሓይልታት ኣለው ከም ኣጀንዳ ኣይተምስ ዝዝረበሎም ዘሎ ሴኪሪቲ ሓደ ክኾን ከሎ ግን ናይ ቢዝነስ ዲልስ ከጋጥም ከም ዝኽእል እውን ብዙሓት ክዛረቡ ሰሚዕና ኣለና ብካልእ ኣዘራርባ ኤርትራ ምስ ስዑድያ ፅቡቕ ዝምድና እንተነይርዋ መሊሱ ዕምቆት ክውስኽ ከም ዝኽእልን ናይ ክልቲኦም ረብሓ ክሕይለሉ ዝኽእል ምክንያቱ ኢማራት ኣዝዩ ሓያል ብድሆ ክፈጥረላ ምዃኑን ኣሜሪካ ተረዲ ብሩህ ኮይኑላ ኣብዚ እዋን እዚ ካልእ ሓንቲ ነገር ኣብዚ ኩሉ ሰብ ክርዳኣ ዘለዎ ፕሬዚደንት ኤርትራ ናብ ስዑድያ ክመፅእ ከሎ ግመስከን ሓንቲ ነይራ ኣብዚ ድሓን ናራናያ ንኸይድ ቅድሚ እዚ ርክብ እዚ እንታይ ኣጋጢሙ ነይሩ ነቲ ቅድሚኡ ዝካየድ ዝነበረ እንተሪኢኻ ድማ ዝያዳ ክበርሃልካ ዝኽእል ነገር ኣሎ እዮም ዝብሉ ወራሲ ዓራት ናይ ስዑድያ ቅድሚ ነዚ ርክብ እዚ ምግባሩ ኣብ ኣሜሪካ ከይዱ ምስ ዶናልድ ትራምፕ ተራኺቡ ነይሩ ምስ ዶናልድ ትራምፕ ድማ ኣብ ምንታይ ተረዳዲኦም ነይሮም እዩ ዝበሃል ክልቲኦም ሃገራት ብፍላይ ኣሜሪካ ንስዑድያ ናን ኔቶ ሜምበር ዝዓበየ ክብሪ ወይ እውን ዝዓበየ ናይ ሴኪሪቲ ፓርትነር ኣብዚ ዞባና ሸይምዋ ነይሩ ስለዚ እዚ ማለት ከም በዓል ናይ ጃፓን ከም በዓል ናይ ደቡብ ኮርያ ከም በዓል ናይ ኣውስትራልያ ከምኡ እውን ናይ ካልኦት ዓበይቲ መሻርክትናታ ደረጃ ዘውህባ እዩ ነይሩ ንስዑድያ እዚ ማለት ማለት እዩ ታዝቀረበት ኣብዚ ከባቢና ናን ሴኪሪቲ ናን ኔቶ ሜምበር ማለት ስዑድያ እያ ስለዚ ምስ ስዑድያ ዝግበር ዝምድና ኤርትራ ብመንገዲ ኣሜሪካ ቅቡልነት ከም ዘለዎ ኢኻ ትርኢ ቅቡልነት ከም ዘለዎ that tells you many things ኤርትራ ምስ ስዑድያ ትገብሮ ዘላ ወላ እውን ምስ ኣሜሪካ ዝምድና እንተደይገበርና ዲፕሎማስናትና ቃታ እንተዘይተጀመረ ስዑድያ ኣብዚ ሕጂ ዘላቶ ናይ ኣሜሪካ ወኪል ዝዓበየ ወኪል ኣብቲ ዞባና ኮይኑ ከም ዘሎ ብፍላይ ኣብቲ ዞባ ናይ ቀይሕ ባሕሪ ምክንያቱ ኣብ ዞባ ናይ ቀይሕ ባሕሪ ንግብፂ ወይ ንስዑድያ እንተደይ ኮይኑ ንኢማራት ክብዎ ይክእሉን እዮም ኣሜሪካ ቢካዝ ኢማራት ናይ ቀይሕ ባሕሪ ሃገር ኣይኮኑን ስለዚ ኣብ ቀይሕ ባሕሪ እቲ ዝዓበየ ኦቶሪቲ ክህልዎ ዝኽእል ኣብ ትሕቲ ኣሜሪካ ስዑድያ ይክኸውን ዝኽእል ምስ ስዑድያ ዝርከብ ምክንያት 4 መዓልቲ ብዓብ ክብሪ ዝቕበልዎ ዘለዉ there is definitely ፅቡቕ ዝኾነ ዲልስ ንክግበር ዘኽእለሉ ዕድላት ከም ዘሎ ብዙሓት ተንተንቲ ፖለቲካ ዝጥምትዎ ዘሎ እዩ ናይ ኣቢ ጭፍራ ድማ ውይ ዘብሎም ዘሎ ንስ እዩ ናይ ብሓቂ ውይ ዘብሎም ዘሎ እዚ ኩነታት እዚ because for them this is very very important ምክንያቱ ኤርትራ ካብ ስዑድያ ክትፍለ ኣለዋ ዝብል ስትራቴጂክ ፔፐርስ ክፅሕፉ ፀኒሖም እዮም ስለምንታይ ግን ከምኡ ክብሉ መሪፆም because ስዑድያ እቲ ዝቐረበ ናብ ኣሜሪካ ምዃኑ ይርኢ ኣለዉ ንስዑድያ ከይፈንተትካ ወይ እውን ንስዑድያ ናብ ኢትዮጵያ ኣምፂኻ ኤርትራ ካብ ስዑድያ ከይፈለኻ ካልእ ነገር ኣብ ልዕሊ ኤርትራ እገዳ ከምፅዶ ተፅዕኖ ከምፅዶ ዝብል ካልኩሌሽን ክሰርሓለዎም ከም ዘይከነ ይፈልጡ ነይሮም ኣይተጋገዩን ድማ they know this ስለዚ ኤርትራ ማስተርፉሊ ንኣብይ ኣሕመድን መዓት ገንዘብ ኢንቨስት ገይሩ ሎብን ገለን ቆፂሩ ዝገበሮ ኣውት ማኒቨር ገይራቶላ ኣብዚ ኤርትራ ስዒራቶላ ነዚ
زخانتاي مالت إيرترا بس أمريكا انتاي ديل تقبر كالا دي كونه بعابيو نا أمريكا ناشنال استراتيجي بنصور زو سمران تلو أفريقيا يلنا بناتو سلازي نا أفريقيا زملكت قداي مستهم قربا مشاركتهم غيرهم يمكريو قربا مشاركتهم دما إمارات سعودية يوم أبزوان زي قطر سالسايم سلازي كابزياتهم نحت حدهم كما يجرون كراديو يقولوا زوم هجرات مباري أبتزوباتي أمريكا فليز بلا ترانا خطاوت كتمت خمزة كونت ناي سودان كونت هدما هي وابنات كوين لمالتي إيرترا السعودية زجبرتو calculation دما one of the really لك كابتنت بتيا تاري مالا كابز حجة إيرترا كند من تاي دفي أنا زوج دايزي a practical deal كيرو تخل لك برقص زلنا مدرخ مسكيناتن وركيناتن زتها حصل زغنة كبير يكون كتريوجن اسكازيا سمعوانا بنت مساتها عزيزياون መሳሪያዎችን የጫነ መርከብ በኤርትራው ምጽዋ ወደብ ላይ ጭነቱን ማራገፉ ተነገረም። የጦር መርከቡ ወደ ግብጽ መመለሱም ታውቋል። ኢሳያስ አፈወርቂና አብይ አህመድ ከተናናቁና ከተጣሉ በኋላም ሁለቱን ሀገራት በጦርነት ስሜት ውስጥ አድርገው እየገዙ በቀጠሉበት በዚህ ወቅት የጦር መሳሪያ ሸመታና ዝርፊያ ላይም ተሰማርተው ስለመቀጠላቸው ተደጋግሞ የተዘገበ ነው። ባለፈው ዓመት ብልጽግና ከአዘርባይጃን ገዝቶ በሁለት መርከቦች ጭኖ ወደ ኢትዮጵያ ሲያጓጉዞ የነበረውን ተተኳሽ የሻዕቢያው መንግስት የባህር ኃይሉን አሰማርቶ እንደዘረፈውና መንገድ ላይ እንዳስቀረውም በወቅቱ ተገልጾ ነበር። እንታይም ዝብል ዘሎ ብዙሕ አጽዋር ናብ ኤርትራ ናብ ወደብ ዓሰብ ወደብ ባጽዕ ይኣቱ ከም ዘሎ እዮም ዝነግሩ ሓንሳብ ብደፈርቲ ይኣቱ ኣሎ ይብሉ ሓንሳብ መራኸቢ ይኣቱ ኣሎ ሕጂ ብዝለይተሲ ድማ ካብ ቻይና ዝተበገሰት ዓባይ መርከብ ናይ ኣጽዋር አባጽዕ ከም ተራገፈ እዮም ዝነግሩ ዘለው ዝኻንታይ ዘሬካ እዚያ ስምዑ ወደ ባድ መሳሪያዎችን የጫነ መርከብ ምጽዋ ማረፉን የሚገልጽ ነው። በኤርትራ ወደብ ምጽዋ ያረፈው ይሄው መርከብ ምንም እንኳን ከቻይና የተነሳ ቢሆንም ተመልሶ የሄደውና የመጨረሻ መዳረሻውን ያደረገው ግን ግብጽ መሆኑ ታውቋል። የቻይናን ሰንደቅ ዓላማ የሰቀለው ሲኦ ሺፒንግ የተሰኘው መርከብ ምጽዋ ወደብ ላይ የጫኑን ጦር መሳሪያ ማራገፉንም የማሪታይም ትራፊክ አረጋግጧል። የጦር መሳሪያዎቹ የሜካናይዝድ ትጥቆች፣ ተሽከርካሪዎች፣ ብረት ለበሶችና መሰል ወታደራዊ ቁሳቁሶች ሲሆኑ መርከቡ የጫኑን አራግፎ የመጨረሻ መዳረሻ ወደ ሆነችው ግብጽ ተመልሷልም ብሏል። ከም ዝሪእዎ ዘለኹም ተደጋጋሚ ንሰምዖ ዘለና ኢና ንኣብን ጭፍርኡን መርድእ ከም ዝኾነ ድማ ምርዱ ቀሊል መስለኒ ስለዚ ኣቀዲሙ ብመራኽብ ናይ ኣዘርቤጃን ዝኸይድ ዝነበረ ኣጽዋር ኤርትራ ከም ተቆጻጸረቶን ኣብይ ኣሕመድ ንዑ ንክፈትሕ ኢሉ ዝፈተኖ ድማ ማይ ዓሚኹ ከም ዝተረፈን እዩ ዝንገር ኣብ ልዕሊኡ ድማ ኤርትራ ሕጂ እውን ካብ ቻይና ናብ ግብፂ ገፁ ዝኸይድ ዝነበረ መወዳእታ ዕላምኡ ዝገበረ መርከብ ኣባፅዕ ኣጽዋር ብዙሕ ከም ዘራገፈ እዩ ዝንገር ዘሎ ዝኻ ናይ ከበድቲ ኣጽዋራት ዝሓዘ ከም ዝነበረ እዮም ዝነግሩ ዘለው ኣኑ ትራፊክ እዚ ሕጂ እንታይ ዘርእየካ ዘሎ ካብ በዓል ኢራን ዶ ካብ ቤላሩስ ዶ ካብ ኡዝቤኪስታን ዝበገስ ብነፈርቲ ዝመጽእ እውን ብዙሕ ግዜ ኣባፅዕን ኣስመራን ክወርድ ከም ዝተረኣየ ክነግሩ ፀኒሖም ኣለው። ስለዚ ኤርትራ ዘለዎ ኩነታት ናይ ኤርትራ ማለት እዩ ኣብዚ እዋን እዚ ካብቲ ቀደም ዝነበረ ኩነታት ብዝበለፀ መንገዲ ብፍላይ ኣብቲ ናይ ሴኪሪቲ ዓውዲ ብዙሕ ነጥብታት ትገብር ከም ዘላን ብዙሕ ግስጋሴ ተርኢ ከም ዘላን ስለምንታይ እዚ የድልየና ምክንያቱ ዓንዳር ጎረቤት ስለ ዘለና ሓያል ወታደራዊ ዓቕምናትና بعقم سب ترايد كونس مودرن زخنا صوارات بحزون حنسابن حوارو نت كمص زغل فتنا كراش كم قبرخن كلالنا سلازي ኤርትራ كم تري وزلهم يو كم حدا አገዳስ መድረክ ከም ዘለናን አገዳስ መድረክ ዝምጥን ስጉምትታት ክትገብር ንርኢ ንሰምዕና ኣለና Administration really doesn't like us. Doesn't much like Europe, doesn't much like Britain, and very much doesn't like London. Yesterday I was discussing the new US policy document. እንታይም ዝብሉ ዘለው ኤርትራ ኤሮጳ ማለት ያሞ ዳታ ሪያላይዜሽን መጽዎም this administration doesn't like us ዶናልድ ትራምፕ አይፈትወናኒ ኢሎም ሮማይ ዝምምዕዳር እዚ አይፈትወናኒ ኢሎም ምክንያቱ ለንከነ ዶናልድ ትራምፕ ንአፍሪካ ወይ ንሶማሊያ ጥራይ ኮነን ጸርፍ ዘሎ ንኹሉ ይትጸርፍ ዘሎ for example ኣብስምዑ of the reality of the war against Russia. In an interview with Politico, the US president went on to criticize European leaders for their handling of the war. He says they talk too much, label them as weak. They're not doing a good job, Europe. كم تري وزلهم نظام أوروبا زجدا فلهم يبلون latest interview ناتوس جبروا يا بأمريكا مرحت أوروبا ولا حنتكم نجار زي بلهم يزبلهم أبحد درجة ميديا extremely busy زل بعضاتهم سمعوا بزي مجمريا عقمية بالكمن تجبروا نجار يلن نيوكرين دماكمو ولا حنت عقم زي بالله يلوازلو እቲ ናይ ናሽናል ሴኩሪቲ ስትራቴጂ ደውፅኦ ኣብቲ ስትራቴጂ ናይ ኤሮፓ ክንምንታይ ፀፍዒዋ ናቱ ሕርቃንን ቆጥዕን ከይተወድአሎም ከሎ
ባዕሉ ናብ ቴሌቪዥን መፅዩ ፍሉይ ኢንተርቪው ማለት እዩ ሳክት ንግሮ መንገዱ ክሓለፍ ከሎ ዘይኮነ ኣሬንጅ ዝኾነ ኢንተርቪው ገይሩ ንኤውሮጳውያን ዋላ ሓንቲ ትርጉም ዘይብሎም ምዃኖም ቤላ ገይሩ ሃሪሞም ማለት እዩ ስለዚ ኤውሮጳውያን ካብ ሕጂ ንድሓር ሕርኽርኽ ዝብል ጉዳይ ክህልዎም ኣይክእልን እዩ ይፈትወና ድዩ ኣይፈትወናን እዩ እንታይ እቲ ጉዳይ ገለ ብዛዕባኡ ግዜ ከጥፉ የብሎምን ኢትስ ቨሪ ክሊር እዚ ናባታቶም ዘለዎ ኩነታት ንፁር ኮይዱ ኣሎ ሕጂ They're not doing a good job. Europe is not doing a good job in many ways. They're not doing a good job. They talk too much, and they're not producing. We're talking about Ukraine. They talk, but they don't produce. I think they're weak, but I also think that they want to be so politically correct. I think they don't know what to do. Europe doesn't know what to do. They don't know what to do on trade either. I mean, I look at a lot of the. ኣቶም ሰባት እዚ ሰብ ጥዕና ኣለዎ የብሉ ብዙሕ ነገር ይዘገርመካ 27 ሃገራት ንዘለዎ ብሎክ እኮ እዩ ኤውሮጳውያን ወላ ሓንቲ እቶም መራሕቲ ናይ ኤውሮጳ እንታይ ከም ዝገብሩ ኣይፈልጡን እዮም ኢሉ ብዙሕ ዘረባ ጫቕጫቕ ክብሉ ሰምዖም እየ ግን ወላ ሓንቲ ክገብሩ ይክእሉን እዮም ጉዳይ ናይ ዩክሬን ነታ ዩክሬን ለኪሞም ማጥፍ እዮም ወላ ሓንቲ ክገብሩ ይክእሉን እዮም ወላ እውን ኣብ ቁጠባ እንድሕር መፂኻ ኣብ ንግዲ እንተመፂኻ ኣነ ናይ ትሪልዮናት ገንዘብ ክረክብ ከለኹ ካብኦም ወላ ሓንቲ ክገብሩ ይራኹም ከምኡ ይብልኒ ብኣፉ ግን ኣብ ተግባር ንጎም ሸትን ንዛረበ ዝነበርና ኣብዚ ቻነል ታ መራሒት ናይቲ ብሎክ ኡርሱላ ቫን ደር ላይን ኣብ ጎኑ ኮፍ ኢላ ከምዚ ህፃን ንመጀመርያ ምስ መምህራት ትራኸብ ዘላ ወይ ከዓ ገይሹ ዝነበረ መምህራት ትረክብ ከም ዘላ ፈጠጥ ናበለት 15% ታሪፍ ኣብ ልዕሊኡ ድማ ልዕሊ 1 ትሪልዮን ገንዘብ ኣብ ኤውሮጳ ኣብ ኣሜሪካ ኢንቨስት ክገብሩ ነዳዲ ናይ ጋዝ ናይ ኤውሮጳ ናይ ኣሜሪካ ክገዙ ኩሉ ዝናበለ ከሎ ኤውሮጳ ከምታይ ክትረከብ nothing እዚ ሕጂ እንታይ ምፃልካ ኣከምዚ ዓይነት ጽኢልካ ሕግታት ምግባር እንታይ ገብረካ ዊክ ድኹም ስለ ዝኾንካ ኣብ ልዕሊኡ ዝመፀካ ድሕሪ እንታይ ንዕቀት ውርደት ኤውሮጳ ድማ ኤግዛክትሊ 1 to 1 ልክዕ ንሳ ትረክቦም ዘላ ስለዚ ካብዚ ንየው ኣብ ዘበነ ዶናልድ ትራምፕ እንታይ ክመፆም ከም ዝኽእል ልዕሊ ኩሉ እንታይ ዝብሎም ዘሎ ኤውሮጳ ወላ ሓንቲ ክገብሩ ዘይክእሉ ጥራይ ዘይኮነስ እንታይ ይገብሩ ከም ዘለዉ ብዘይፈልጡ እያ ትመሓደር ዘላ ስለዚ እንታይ ማለት እዩ ኤውሮጳ ብሓንቲ ዘይፈልጡ ክትመሓደር ኣይነፍቅድን ኢና እዩ ዝብል ኣብቲ ናሽናል ሴኪሪቲ ስትራቴጂ ናቱ ኢድና ክንእቱ ክንክእል ኣለና እዚ ኩነታት ኣብ ኤውሮጳ ዘሎ ከይተበላሸወ ከሎ ንክዕረ ኢድና ክንእቱ ኣለና ንኤውሮጳውያን ድማ ልዕሊ ማንም ኣይሕግዘኩም ንዮም ሰቕማ ይሰርሕኒ እንተዘለና ሓደ እዩ ኣብ ውሽጣዊ ጉዳይና ክኣትዮ ዝበለ ግን ናይ ጀርመን ቻንስለር መሊሱሉ ኣሎ ከስምዓኩም እየ ኢንክሬዲብል ናይ ብሓቂ ዘገርም እዩ Trade, situation that's going on over there is a little bit dangerous, but Europe. They want to be politically correct, and it makes them weak. That's what makes them weak. Well, a lot of people would agree with him, except for Sky's Mark Stone, who reports from Washington. ብሓፈሻ ከም ትሪእዎ ዘለኹም እዚ ዝብሎ ዘሎ ንብዙሓት ሰባት ኣዝዩ ቁጥዕ ዝፈጠረ ኩነታት ኮይኑ ብጀርመን ዝተዋሃቦ መልሲ ክንርኢና ግን ቅድሚ ናብኣ ምኻድና ቁርብ ኣብዚ ኸ ኤውሮጳውያን እናማረሩ ዝወስኽዋ ክንርኢ In London, you have a mayor named Khan. He's a horrible mayor. እቲ ናይ ኤውሮጳ ክኸውን ከሎ ናብ ዩኬ ዘቕንዐ ድማ ስምዑ ካሃን ዝበሃል ሜየር ናይ ሎንደን ኣሎ ኣሰላማ እዩ እቲ እንኮ ዝፀልአሉ ምክንያት ንሱ በቃ ነዚ ሰብ እዚ ኣመሲሉ ኣነ ዝገርመኒ ሃገራት ዓረብ ፈትዎ እዮም ነዚ ስዑድያ ገለመለ ይፈትዎ እዮም ኣስላም ዘይኮኑ ንሳቶም ኣነ ይግረም እየ ግን ኦፍኮርስ ዓቕሚ እንተዘይብልካ ክትመሳሰል ኣለካ እምበር ዝገርም እዩ ኣስላም ኣይፈቱን እዩ ሰብ እዚ ገንዘቦም ጥራይ ትፈቱ እምበር ኣስላም ኣይፈቱን እዩ ኣይደነ እንታይ እዮም ገይሮሞ whatever it is عدل أبزر خبو كزنتلم يخلي. He's an incompetent mayor, but he's a horrible, vicious, disgusting mayor. I think he's done a terrible job. London's a different place. I love London. And I hate to see it happen. You know, my roots are in Europe, as you know. Right. And I hate to see that happen. This is one of the great places in the world. And ኣብ ሎንደን ዝኸውን ዘሎ ብጣዕሚ ዘሕርቐኒ ብዙሓት ሰባት ከም ዝብልዎ ሎንደን ፌይል እናገበረት ትኸይድ ከም ዘላ ሎንደን ማለት ናይ ዩኬ ርእሲ ከተማን ትዛዕበየ ቁጠባ እናታን እዩ ስለዚ ሎንደን ሕማቕ ትኸይድ ከም ዘላ ብዙሕ ሕማቕ ነገራት የጋጥም ኣሎ ኣነ መበቆለይ እውን ምስኡ ኣብ ኤውሮጳ ስለ ዝኾንኩ ይስምዓኒ እዚ ጉዳይ እዚ ስለዚ ኢዱ ክእቱ ከም ዝኽእል ኢና ንርኢ ዘለና ኣብዚ እውን ተመሳሳሊ ምሉእ መዓልቲ ብዛዕባ እዚ ክፅሕፍ ዝውዕል ድማ ኢሎን ማስክ ኣሎ ኣብቲ ኤክስ ንሱ ዝውንነ ማለት እዩ ብሚልዮናት ሰባት ድማ ሼር ክገብርዎን ላይክ ክገብርዎን ኢና ንርኢ ስለዚ እዚ ጉዳይ እዚ ኣብ ኤውሮጳ ናይ ብሓቂ ዓብይ ስምዒት ፈጢሩሎም ኣሎ እስከ ናይ ጀርመን መልሲ እንታይ ኢልዎ ነዚ ኩነታት እዚ Understandable, some of it is comprehensible, but some of it is unacceptable to us from a European perspective. That the Americans now want to save democracy in Europe. German Chancellor Friedrich Merz is not ለንቀነ ተራኺቦም ነይሮም እቶም መራሕቲ ናይ ኤውሮጳ ከም ትሪእዎም ዘለኹም ስለዚ
እዚ በቲ ሓደ ወገን ክንርድኦ ንኽእል ኢና ምናልባት እቲ ዝብልዎ ዘለው ናብ ነብሶም ከተኩሩ ደልዮም ኣለው ግን ገሊኡ ግን ፈፂምካ ክንርድኦን ክንቅበሎን ዘይንኽእል ነገር እዩ ብምባል እዩ ዝምልስ ዘሎ ሓንታ ዘረባ In response to Washington's document, he also wants to save democracy in Europe. If it were necessary to save it, we would manage that on our own. ስለዚ ኣብቲ ካልእ ከም ድሌቶም ክብሉ ክእሉ እዮም ኣብቲ ጉዳይ ናትና ግን ንሕና ኣብዚ ስምዕዎ እንታይ We would manage that on our own. Some of it is understandable, some of it is comprehensible, but some of it is unacceptable to us from a European perspective. That the Americans now want to save democracy in Europe, I see no need for that. If it needed saving, we could handle it ourselves. The question of what this means for our security policy cooperation is, of course, the most important question. It confirms my assessment that we in Europe, and thus also in Germany, must become much more independent in terms of security policy from the USA. That's no surprise, but now it's been confirmed once again. It's documented. This is the new strategy of the Americans. And of course, ከም ትሪእዎ ዘለኹም ጉዳይ ናይ ኣሜሪካን ኤውሮፓን ብፍላይ እዚ ኣብ መርሕነት ዘሎ ናይ ዓብዪ ደጋፊ ናይ ኣሜሪካ ዝነበረ እዩ ምክንያቱ ኣብ ብላክ ሮክ ዝበሃል ናይ ኣሜሪካ ካምፓኒ ዝሰርሕ ዝነበረ ኢንቨስተርን ማልቲ ሚልዮነርን እዩ ሰው እዚ ኣብ ጀርመን መርሕነት ክመፅእ ከሎ ዋሽንግተን ዝደልዮ ዝነበረ ሰብ እዩ እንተኾነ ኣካይዳ ናይ ኣሜሪካ ኣብቲ መስርሕ እናረኣዮ ምስ ከደ ካብ ግዜ ናብ ግዜ ኣንጻር ኣሜሪካ ወላ እኳ ትብዓት ዓበ ትብዓት ኣለዎ ክንብሎ እንተዘይከኣልና ካብ ግዜ ናብ ግዜ ጀርመን ናፅነታ ክትእውጅ ክትክእል ኣለዋ ልኡላውነታ ከተረጋግፅ ክትክእል ኣለዋ ዝብል መርገፂ እናደልደለ ይኸይድ ኣሎ ሕጂ እንታይ ዝብል ዘሎ ኣሜሪካ ትብለና ዘላ ኩነታት ገሊኡ ንርድኦ ኢና ኣሜሪካ ናቶም ቀዳምነታት ኣለዎ ገሊኡ ግን ንሕና ዲሞክራሲ ናትና ፀገም ኣለና ይበልና ፀገም እንተለዉ ድማ በዓልና ኢና ክንፈትሖ ንዓና እዩ ዝምልከት ኣነ ብዛ ቻነል ዘለኹም ቀዳመይቲ ዕላማ ናተይ እዚኣ እያ ንኤውሮጳ ድማ ንነዊሕ እዋን እያ ፃሮም ነይረ ግን ኣብ መወዳእታ ኤውሮጳ ጉዳዮም ባዕሎም ክሕዝለዎ እዮም ባህላ ያነ ኤውሮጳ ኣውቶኖሚ ስትራቴጂክ ኣውቶኖሚ ዝብልዎ ናቶም ልኡላውነት ኣረጋጊፆም ክኸዱ ኣለዎም መጋበርያ ናይ ኣሜሪካ ወይ ከማ ኩርኩር ናይ ኣሜሪካ ኮይኖም ዝገብርዎ ደስቅጭ ዘምፃለይ ንዓይ እምበር ኤውሮጳ ናቶም ነገር ክገብሩ ኣለዎም ባህላ እየ ስለዚ ልክዕ ከምቲ ኣብ ኤርትራ ማንም ክኣትወና የብሉ እናበልኩ ዝምጉት ኤውሮጳ ድማ ከምኡ እዮም እዚ ላይ ንኤውሮጳ ዝገብሮ ዘሎ ዶናልድ ትራምፕ ኮምፕሊት ኣንኣክሰፕተብል እዩ ንዓይ ቅቡል ኣይኮነን ኤውሮጳ ዝመራሒ ዝብሎ ዘሎ ድማ ቅቡል እዩ ንዓይ ኣብ ጉዳይ ናትና ናይ ህዝቢ ፀገም ኣለና ኸውን ናይ ስደተኛታት ፀገም ኣለና ኸውን ናይ ቁጠባ ፀገም ኣለና ኸውን ኩሉ ንዓና እዩ ዝምልከት ከም ኣይና ድማ ንብል ዘለና ብኤርትራ ንሕና ኤርትራ ሽግር ኣለና ብዙሕ ሽግራት ክህልወና ይኽእል እዩ ሽግራትና ግን ናብ ህዝቢ ኤርትራ ግደፎ ክንደይ ዓመት ወዘልና ንዓና እዩ ዝምልከት እዚ ድማ እቲ ዝበለፀ ኩነታት ክኸውን ዝግብኦ ስለዚ ኤውሮጳውያን እቲ ሪያሊቲ ክሃርሞም ስለ ዝጀመረ ኣብቲ ኩንነት ኣይብልለው ጉዳይ ናይ ኤውሮጳ ናትና ጉዳይ እዩ ኣብቲ ጉዳይ እቲ ማንም ክኣትወና ይንደልን ኢና እንኳን ላይ ኣሜሪካ እቲ ንስኹም ክትብዎ ትኽእሉ ሓገዝ ቴንኪዩ በት ቴንኪዩ ይብልዎም ኣሎ ኣይንደልን ኢና ኣብ ጉዳይ ናይቲ ተውነ ትሕቶ ብኣፍካ ከምኡ ትብል ትኽእል 40,000 ናይ ኣሜሪካ ወታደራት ተለዎ ኣብ ጀርመን ግን እንታይ ትገብር እዩ ትሕቶ 40,000 ዝኾኑ ወታደራዊ ሓይሊ ናይ ኣሜሪካ ኣብ ውሽጢ ጀርመን ኮፍ ኢሉ ኣሎ ነቲ ቀንዲ ናይ ሴኪሪቲ ኣፓራተስ ናይ ጀርመን ድማ ድቋፀረሱ እዩ ዝበለፀ ኣፅዋር ኣለና ዝብልዎ ናይ ኣሜሪካ ናይ ጀርመን ማለት እዩ እንተለዎም ኮይኑ ናይ ኣሜሪካ ስለዚ ክትዛረብ ትኽእል ኢኻ ግን ብግዳ ሓቂ ብሓይሊ ዝኾነ ነገር ክትገብሮ ትኽእል ስጉምቲ ክትወስዶ ትኽእል ኣሜሪካ ዘይትፈትዎ እምኻ ዘይትፈትዎ ምዃና እንተፈሊጣ ጠጠው ንኸተብለካ 100 ምክንያታት ኣሎ ብፍላይ ንጀርመን ድማ ብዓብዪ ብቁጠባ እዮም ትሕዞም ጀርመን ናይ ኤክስፖርት ቁጠባ እዩ ነይሩ ቀደም ዝዓበየ ዕዳጋ ናቶም ድማ ኣሜሪካ እዩ ስለዚ ብረት እውን የድልየካ ንጀርመን ንምንብርካኽ ብዙሕ ግዜ እቲ ኤክስፖርት ናቶም ኣብ ኣሜሪካ ዝኸይድ ንዑ ክበት ተገይሮምሎም ቁጠባ ናይ ጀርመን ዓለውነው ክብል ይኽእል እዩ ዝብል ግን ጀርመናውያን ካ ዘናሓቑ ህዝቢ ይኮኑ ኣብ ዓለም ንማንም ክትነዕቕ ትኽእል ኢኻ ኣብ ኩዕሶ እግሪ እንታይ ይበሃል ጀርመን 9 ደቂቕ በፅሒ ኢልካ ስዒርና ኢልካ ንጀርመን ሰለብሬት ኣይትግበር እዩ ዝበሃል ኣብ 9 ደቂቕ ሲ ንመራሕ ኣለና ኢልካ ንጀርመን ተዓዊተ ኢልካ ይትጃር እታ ፊስካ ናይ መወዳእታ ክሳብ ትንፋሕ ንጀርመን ክትኣምን የብልካን ከም ገለ ኢሎም ክግምጠሉ ዝኽእሉን ከርክቡኻ ዝኽእሉን እዮም ስለዚ ጀርመን ምናልባት ግዜኡ ሓጎስ ገፅ ከጋጥሞም ክእል ኢፍ there is anyone ነዚ ነገር እዚ ክቕይሮ ዝኽእል ጀርመን እዮም ክቕይርዎ ዝኽእሉ ግዜ ክወፅ ዘሎም እዩ ከመይ ግን ጀርመን ሓንጎሎም ኣወሃሂዶም ኩነታቶም ኣረጋጊፆም ክኸዱ ተጀሚሮም ር ኣክቹዋሊ ነገራት ክቕይሩ ዝኽእሉ እዮም በዚ ብዘይ ቃል ዓለም ኣነ ብጀርመን ዝዛረብ ህዝቢ ስለ ዝነብር ካልቸር ናይ ስራሕ ናቶም ዲስፕሊን ናይ ስራሕ ናቶም ስለ ዝርዮ ሓንጎሎምን ኣካይዶምን ፖለቲኮምን ኣነፃፂሮም ነዚ ዝብሎ ዘሎ ተበጊሶምሉ they can do it. America first is particularly evident here. I say in my conversations with the Americans, America first is fine, but America alone cannot be in your interest. You also need partners in the world.
then one of those partners can be Europe. And if you truly cannot accomplish anything significant with the entirety of Europe, then at the very least, endeavor to make Germany your steadfast and reliable partner. So እንታይ ዝብሎም ዘሎ ንሕና ንመክሮም ኢና ክንዛረብ ንኽእል ኢና ምክሪ ክንብ ንኽእል ኢና ኣሜሪካ ፈርስት እንድሕር ኢልኩም ኣሜሪካ በይንና ኣሜሪካ ቀዳምነት ክንብ ኢና እንድሕር ኢልኩም ቅቡል እዩ ኣሜሪካ በይንና ትብሉ ተለኹም ግን ትጋገይ ኣለኹም ባህልቲ ኢና ምክንያቱ ንኤውሮፓ ከሲርኩም ዘዕውተኩም ኣይኮነን እዩ ዝብል ዘሎ ወል ጎቴል ዶናልድ ትራምፕ ከም ኢልካ ኣምኖ እዩ ትሕቶ ኣሜሪካ ንኤውሮፓ ትገብራ ዘላ ናይ መወዳእታ ዚኣርእየ ክሰግር እየ ኣነ ነዚኣ ምሰንበብኩ ስሓቅ ይመፅእ ንስሓቅ ጥራይ ዘይኮነ ብዙሓት ኤውሮፓያን ቁጣ ይፈጢሩ ኣሎ ኣብዚ ናይ ክሪቲካል ሚነራልስ ዝበሃል ኣሎ እዚ ናይ ሕጂ ማዕድናት ካብ ነዳዲ ንላዕሊ ዘባእሶም ዘሎ ቻይና ድማ ብዓብዪ ቁፅፅር ከም ዘለዋ ዝንገረላ ስለዚ ኤውሮፓውያን ካብቲ ጉዳይቲ ንክወፁ ኣብ ብራዚል ስለ ዘሎ እቲ ማዕድን ምስ መንግስቲ ብራዚል ዲል ገይሮም ከይወደእዎ ከለዉ ናይ መወዳእታ ዲል ነክዓፁ ኢሎም ሚኒስትር ናይ ኢንዱስትሪ ናቶም ንብራዚል ምስ ከደ ኣሜሪካ እንታይ ገይሮሞም ፀኒሖም መሲልኩም 3 መዓልቲ ቅድሚ እትቆፀራ ከይዶም ነቲ ናይ ብራዚል መንግስቲ ረኺቦም ነቲ ናይ ማዕድን ቦታ ብምሉእ ገዚኦም ሞ ን5 ዓመት ሎክ ገይሮሞ ከይዶም ንኤውሮጳ ከይነገርዎ ናይ ኤውሮጳ ልኡኽ ማለት እዩ ቦርሱን ሻንጡን ኣኪቡ ናብ ብራዚል ክዛረብ ኢሉ ምስ ከደ ሶሪ ንብረት ከይዱ ኢሎሞ ይህ መን ናበይ ከይዱ ኣሜሪካ ቅድሚ 3 መዓልቲ መፂኦም ምሳና ዲል ገይሮም ገንዘብ ከፊሎም ዓፅዮም ነቲ ጉዳይ ከይዶም ተወዲኡ እቲ ጉዳይ ተሸይጡ ኢሎሞ ማሓዛኻ ከምዚ ገብረካ ንዓርክኻሲ ወይ እውን መሻርክትኻ ብቐረባ መሻርክትኻሲ እንታይ ክትገብር ምዃንካ እንድሕር ነጊርካዮ ንሱ ድሕር ቅድሜኻ ከይዱ ነቲ ጉዳይቲ ባዕሉ ሸይጡ ንዓኻ ትርፎ ክገድፈካ ከሎ ካብ ዝኸፍእ ኣሎ የለን ዲስ ኢዝ ወትስ ሃፐኒንግ ናይ ዶናልድ ትራምፕ ስርዓት ወይ እውን መንግስቲ ንኤውሮፓውያን ከምዚ ዓይነት ትሪትመንት እዩ ዝገብረሎም ዘሎ ግን እቲ ኩነታት ካብ ግዜ ናብ ግዜ እና ተቀያየረ እዩ ዝመፅእ ዘሎ ንቐፅል ኣብቲ ኣተሓላላኽ ነጥቢ ድማ ንስከርጅ Ukraine will pitch its own peace plan to the Trump administration as peace talks stall between Moscow and Kyiv. Ukrainian President Zelensky meeting with European leaders in London yesterday. France, Germany, and the UK vowing more security guarantees, adding that European contributions to President Trump's peace plan. Zelensky refusing to cede any land to Russia as outlined in ከም ትሪእዎ ዘለኹም ዩክሬን ድማ ኣብቲ ጉዳይ ናይ ምስ ራሽያ ዝግበር ዘሎ ኮንደኾን ገለ ነገር ንገብር ኸውን ኢሎም ምስ ኤውሮፓውያን ክማኸርቀኒ እዩ እቲ ጉዳይ ድማ ሕጂ ሓደ ነቲ ዘሎ ፕላን ናቱ ንጥፊ ሒዙ ይቐርብ ከም ዘሎ እዩ ዝንገር ዘሎ ዶናልድ ትራምፕ ግን ብዛዕቦም ዝብሎ ዘሎ ስምዑ መጀመርያ ኣብዚ እቲ ንሱ ዝሃቦ ዲል ዘለንስኪ ዝኾነ መልሲ ይሃቦን ኣሎ I just want to see people stop from being killed. 47,000 soldiers died last month. That's what I want to see stop. We, as you know, we now sell equipment to NATO at full price, and NATO takes that equipment and probably gives it to Ukraine. I guess they could give it to others too, but for the most part, give it to Ukraine. And they're working with Ukraine in terms of distribution of equipment, missiles, etc. But we aren't spending money. What we are doing is spending time on a humane. ከም ትሪእዎ ዘለኹም ዘለንስኪ ብፍፁም ብዶናልድ ትራምፕ ተቐባልነት ክረክብ ኣይከኣለን ዘሎ ኤውሮጳ ይኹን ኔቶ ኣፅዋር ንሸጠሎ እምበር ኣይንህቦም ኢና ዘለና ኤውሮጳ ካባና ብመንገዲ ኔቶ ይገዝእዎ ግን ዩክሬን እዮም ዝብዎ ዘሎ በቲ ኮይኑ በቲ ኤውሮጳ ዓቕሚ የብሎምን ኢልዎም ኣብቲ ሰም ኢንተርቪው ኣብ ካልእ ኢንተርቪው ማለት እዩ ሕጂ ድማ ንዘለንስኪ ድማ ፈፂሙ ተቆጥዑ ኢሉ ዘሎ NATO Secretary General Mark Rutte also meeting with Zelensky to coordinate the purchase of U.S. arms by NATO allies under the prioritized Ukraine requirements list. እንታይ እዮም ዝገብሩ ዘለዉ ገንዘብ ናይ ሃብቲ ናይ ኤውሮጳ እናተጓሕጉሐ ኔቶ ዝበሃል ንዩክሬን ንምዕጣቕ ኩሉ ዝከኣለ ይገብር ከም ዘሎ የግዳስ ነቲ ዩክሬን ዝበሃል ኣብዚ ሓዳሽ ኢንተርቪው እንታይ ኢልዎ ስምዑ Trump declaring in a new interview Ukraine is quote losing. Trump's comments to Politico that Russia is in a stronger position came at a key moment in the negotiations to end the war in Ukraine, and as Ukrainian President Zelensky is stating clearly that Ukraine is not willing to concede land to Russia. If this deal, if Zelensky rejects this deal, is there a timeline? Is there a point at which you say, okay. Well, he's going to have to get on the ball and start accepting things. You know, when you're losing, because you're losing. ከም ትሪእዎ ዘለኹም ኣብዚኣ ኢንተርቪው ኣነ ብሰፍሓ ሰሚዐ እያ ነይረ ንዘለንስክን ዩክሬንን ሳክት እዮም ወላ ሓንቲ ጥቕሚ የብሎምን ኢሉ ይሰዓሩ ኣለዉ ራሽያ ከም ትስዕሮም ካብ ፍሉጥ ነርካ መጀመርያ ኣነ እንተዝነብር ትውጋይ መጀመርያን ስለዚ ይኸስር ኣሎ 20% መሬትካ ኸሲርካ ኣለኻ ሕጂ ድማ መሊሱ ካልእ ከይኮነካ ከሎ ኢትካ ሃብ እዩ ዝብሎ ዘሎ ፑቲን ናይ ብሓቂ ተሓጒሱ እዩ ዘሎ በዚ ናይ ዶናልድ ትራምፕ ዝኽተሎ ዘሎ ፖሊሲ
ስለዚህ ኤሮፓ ይኹን ዘለንስኪ ኩላቶም ግዳዮም ኮይኖም ኣብዚ ጉዳይ እዚ ወላ ሓንቲ ከትሕኖም ዝኽእል ሓይሊ የለን ዶናልድ ትራምፕ ድማ ንዩክሬን ጥራይ ዘይኮነ ቀደምሲ ንዩክሬን ጥራይ ዝፀልእ ዝመስሎም ነይሩ እጂ ግን ጠቕላላ ነቲ ኤሮፓ ዝበሃል እውን ንውጥቀቱ እንተዘይኮይኑ ንዕቤቱ ክንቀሳቐስ ዝኽእል መራሒ ከም ዘይኮነ ተረጋጊፅ ኣሎ ንኤሮፓ ድማ መሳኪን ጥራይ ዘብል መቸም ናይ ዶናልድ ትራምፕ ንኣፍሪቃ ንዕቆ ኢልኩም ኣይትጓሃይ ኢለ ካባና ንላዕሊ ንኤሮፓ ይከፊእዎም ዘሎ እቲ ኩነታት ድማ ነዚ ይመስል ኤርትራ ድማ ዶናልድ ትራምፕ እዚ ምዃኑ ምስ ፈለጠት ኤርትራ ፅቡቅ እምበር ሕማቕ ኣይኮነን ነቶም ካልኦት እዩ ጓሂ ክኸውን ዝኽእል ንቐፅል በደንብ ቁልጭ ብሎ ናብ አብይ አሕመድ ክንሰግር በሉ ሓደ በሓደ መጀመሪያ በመስሓቅ ክንጅምር ሳይነገረን እንዳይባል የውጭ ምንዛሪ በርከት ያለ ወይም በጥቂቱ በእጃችሁ የያዛችሁ ሰዎች ካላችሁ በጥቂት ቀናት ውስጥ ወደ አካባቢያችሁ የሚገኙ ባንኮች እየሄዳችሁ መመንዘር እና ከኪሳራ ራሳችሁን መታደግ ይኖርባችኋል። በርከት ያለ የውጭ ምንዛሪ እያስገባን ስለሆነ ይሄ ጉዳይ ሳይነገረን ችግር ውስጥ ገባን። አብይ አሕመድ መቸም ምሽቃዕነት ህዝቢ ከም ስርዐ ኢሉ እንዲሁ ሒዝዎ ዝብሉ ዘለዉ ናይ ወፃኢ ሸርፍን እቱ ስለ ዘለና እቶም ኣብ ገዛኹም ኣብ ተፈላለየ መንገዲ ኣቐሚጥኩሞ ዘለዎም ፅባሕ ንግሆ ብር መሬት ምስ ዘበጠ ኣብያት ከይትኾኑ ወይ እውን ኣብ ክሳራ ከይተኣትዉ ኣነ ከም ሓደ ሓላይ መራሒ ናይዚ ሃገር ገንዘብኩም ናብ ባንክታት ክትእትዎ ይምሕፀነኩም ኣለኹ ፍልይ ዝበለ ናይ ወፃኢ ገንዘብ ክንረክብ ኢና እዩ ዝብል ዘሎ እንግዲህ ሓቂ ደይወል ነው አብይ አሕመድ ንምንታይ ከም ይብል ከም ዘሎ ዝጠፍኦም ኣይኮነን ኩሉ ሰብ ከምኡ ጎሪሑ ሎሚ ከምኡ ዓሻ ሰብ የለን ከም ንሪኦ ዘለና አብይ አሕመድ ንኤርትራውያን ዝፃረፈ ዘሎ ካላርስቲ ግብፅም ሆነ የካይሮ የትሮይ ፈረስ ሆኖ ቀጠናውን ከሚያተራምሰው የኤርትራ መንግስት ጋር የሚሰሩ ኃይሎች ቀለብ ቀለሃም የሚሰፈርላቸው መንግስታት ግብ ከመመልከታችን አስቀድሞ በኖር ስላጌጡት በካባው ምትክ በማክስ ለተሸፈኑት ማንነት እንዳሰው በግብፅ ከምዚ ዓይነት ዓብይ ፖለቲካዊ ሓተታታት ሃገርና ልማዕና ከለና ከተማታት እናፀገና ገለና ስራሕና ከለና ምስ ናይ ግብፂ ፈረስ ናይ ኤርትራውያን ናይ ግብፂ ፈረስ ዝብሉ ዘለዉ ከምኡ ድማ ብመንገዲ እዞም ክልተ ኮይኖም ናይ ሰላም ሓሳብ ናትና ነፂጎም ንኩናት ዝኸዱ ዘለዉ ሰባት ዕጫናቶም ሕማቕ ክኸውን ብምባል ኣብ ልዕሊ ኤርትራ ግጭፍ ዝኾነ ፀርፍን ዝንጠላን ኢና ንሰምዕ ዘለና እዚ ኻ እንታይ ዘርእየካ ኣብቲ ውሽጢ ናይቲ ፖለቲካል ኤሊት ናይ 4 ኪሎ ኣመና ቁጣዕ ሓዲሩ ከም ዘሎ መንግስቲ ኤርትራ እውን መልሲ ይብዎ ኣሎ እዚ እቲ ቁጣዕ ድማ ብሓቂ ካብ ውሽጦም ተሰሚዕዎም ከም ዘሎ ኢና ንርኢ ዘለና እዚ ንሪኦ ዘለና ኩነታት ድማ መርኣያ ናይቲ ዝኸድዎ ዘለዎ ኩነታት እዩ ስለዚ ንሕና ንምዕባለ ንግስጋሰ ንኸዶ ዘለና ዓይኖም ሕማቕ ስለ ዝመልአ ንዓና ንምዕንቃፍ ዝገብርዎ ዘሎ ስለምንታይ ከምኡ ዝብሉ ነቶም ፋኖ ናብ ጣውላ ምምፃእ ኣብዮም ሸነ ናብ ጣውላ ምምፃእ ኣብዩ ምስ ትግራይ ድማ ኣብ ዓብ ናይ ኩናት ደንደስ በፂሖም ኣለዉ ፅነ ኢለ ከስማዓኩም እየ ስለዚ ኩሉ ዝደሚሮም እንታይ እዮም ዝብሉ ዘለዉ ናይ ብሓቂ ንኤርትራ ብኩሉ ዓይነት ቋንቋ ናይ ፅልእ ቋንቋ ኣብ ልዕሊ ሞራል ህዝቢ ኤርትራ ታሪክ ህዝቢ ኤርትራ ቃልሲ ህዝቢ ኤርትራ ወታደራዊ ይኹን ኤርትራ በቃ ከም ሃገር እቲ ዝኸፈ ፀርፍን ዝንጠላን ኣብ ልዕልያ ፈንዮም ኣለዉ እዚ ኸዓ ወላቶም ፋኖ ከም መስሓቅ ተጠቂሞምሎም ኣለዉ ቁልጭ ብሎ እየታየ ነው። እንግዲህ እንደ ጸጉር ቅማል ያላቸው የፋኖ ኃይሎች አፍንጫቸው ድረስ መጥተው ከፍተኛ አደጋ እያደረሱበት እንደሆነ አውቋል። ይሄ ሁሉ ነገር አልበላሽን ምን አመጣው አይነት ነገር ነው። እውነት ለመናገር የፋኖ ኃይሎችን ሻመት ቢዋጉ አያሸንፉም፣ እንዲሁ ዝም ብሎ ጫካ ለጫካ ሲዞሩ ይኖራሉ በማለት የተናገረው ትቶ ዛሬ ደግሞ እናራግፋቸዋለን። በጭራሽ እኮ ለመናገርም እኮ የሚቀፍ ነገር ነው። እውነት ማስፈራራቱ፣ ዛቻው፣ ስድቡ በጣም ከም ትሪእዎ ዘለኹም እዚ ሰብ እዚ ኣይኮነን ንፀላእቱ ከም ቁማል ላዕልን ታሕትን ኣቢሉ ክድርቢ ኣብ ኣፍ ደገ ገዝኡ መፂኦም ዝድክርዎ ዘለዉ ፋኖ እዮም ንጎም ሸትን ድከቱ ዘፅግብዎ ዘለዉ ስለዚ ናይ ርሑቅን ናይ ቀረባን ፀላእቲ ከጥፍየ ኢሉ ክፍክር ከሎ ብግዳ ሓቅቶም ናይ ፋኖ እዮም ዝብልዎ ዘለዉ እዚ ሰብ እዚ ወላ ሓንቲ ክገብር ዘይክእል ወላ እውን ነዚና ናይ ሰላም መንገዲ እናፈተነ ከሎ ገጅፍ ዝኾነ መጥቃዕትታት ይፍኑ ከም ዘለዎን እንትኾነ ይሰልጦ ከም ዘየለ እዮም ዝነግሩ ዘለዉ ኤርትራ ድማ ሓያል ዝኾነ መልሲ ይባቶ ነይራ ክልተ ዓይነት መልሲ ተዋሂብዎ ዘሎ መጀመርያ ኣብ የለመ መንግስቲ ኤርትራ ዝሃቦ መልሲ ክርእየኩም ኣብዚ እዩ እቲ ፅሑፍ ኣብ መንደቕ እዩ ኣብ ዓብይ ፖስተር ዝተፃሓፈ ፅሑፍ ኢና ንርኢ ዘለና ብልፅግና የንቆልቁል ከም ዘሎ ምንጋር ዘድልዮ ኣይኮነን ምንጋር ዘድልዮ ኣይኮነን ስለዚ ራይቲንግ ኢዝ ኦን ደ ዎል ብሎ ኢትስ ክሪስታል ክሊር ኣብዚ እዋን እዚ ብልፅግና ንሕና ኢና ብልፅግና ንብሎም በርሳቶም ናይ ድራማ ፓርቲ ኢሎም እየ
must be at the end of ኣብ መወዳእታ ደረጃ በፅሒ ከም ዘሎ ድማ ይገልጽ ኣለዉ እንተደየለ ከመይ ጌርካ ኸና ሓደ መራሒ ናይ ሓደ ሃገር ዝበሃል ከምዚ ዓይነት ናይ ዓቕሊ ፅበት ዘረባ ክዛረብ ትሰምዖ ስለዚ እዚ ኤርትራ ቃል ብቃል ብቐረባ ትከታተሎ ከም ዘላ ከምኡ ድማ ተደጋጋሚ ዝገብሮ ዘሎ ፈኸራ ዘድሊ መልሲ ንኣብነት ሕጂ ኣነ መንግስቲ ኤርትራ ይምልስ ይብል ነይረ ሕጂ ግን I'm really surprised they are really hitting him ርክዕ ይከታተልዎ ከም ዘለውን እቲ ኩነታት ድማ ዘድሊ መልሲ ይህብዎ ከም ዘለው እዩ ዝንገር ዘሎ so eliminate Ethiopia's enemies one by one ከም ቁማል ንጸላእተይ ሓደ ብሓደ ክድርብዮም እዚ እንታይ ማለት እዩ መጀመርያ እቲ ዘረባ ንኤርትራ ምዃኑ ንጹር ስለ ዝኾነ ኤርትራ ድማ ጽቡቅ ጌሮም ተረዲኦም ኣለዉ ስለዚ እንታይ ዘርኢ ዘሎ እዚ ምናልባት ኤርትራ ክትፈርህ ትኽእል እያ በዘረባ ዝብል እምነት እዩ ነይርዎ ከምሱ ኤርትራ ግን ፈፂምካ ናይ ፍርህ ምልክት ከም ዘይብላ ብግምጣሉ ንጥፍኣትካ ተቕልጥፍ ከም ዘለኻ ንሪኦ ኣለና ነቲ ጥፍኣትካ ድማ ኣወል ስዒድ ኣብ ገለ ዘረባ ተዛሪቡ እዩ ትፀድፍ ከም ዘለኻ ንሪአካ ኣለና ጥራይ ነቲ ፀጥፍኻ ጠጠው ከነብሎ ይንደልን ኢና ምክንያቱም ሳና ኩናት ምጅማር ንዓኻ ነቲ ፀጥፊ ነቲ ካብቲ ፀጥፊ ዘጥዕናካ ሓይሊ እንዲኻ ደልደለኻ ንሕና ኖ ተመዚኻ ከነሪአካ ኢና ነቲ ጥፍኣትካ ከነቀላጥፎ ኢና እንተደየለ ግን ንሕና ድራማ ኣብቲ ድራማ ናትካ ኢድ የብልና ብምባል even by factoring in his ወላቲ ዘረባናቱ ድማ ንባዕሉ እውን ቅዳሕ ናይ ካልኦት ጨቆንቲ ናይ በዓል ናዚ ዝነበረ ቃል ቀዲሑ ተተኪሙ then this is a real substance ብሓቂ እቲ ፓርቲ ድማ ብመሰረቱ ናይ ምቕዳሕን ናይ ምትላልን ባሕሪ ዘለዎ ስለ ዝኾነ ሓድሽ ነገር ኣይኮነን ወላ እቲ ሕማቕ ቃል ዝብላ ዘሎ ናይ ቁማል እውን ካብ ካልኦት ይቐዲሕዋ ምክንያቱ ነፍሲ ወከፍ ዝዛረባ ካብ ምቕዳሕ ዝበገስ ምዃኑ እዩ ኣብዚ ሕጂ እንታይ ኢና ንርኢ ዘለና ሲራክ ባህልቢ እውን ሲራክ ባህልቢ ንኣብይ ኣሕመድ maybe ናይትሜር ናቱ ኮይኑ ዘሎሲ ተቐንዲ ሕልሚ ለይቲ ናቱ ዘባህሮ ዘሎ እውን ሲራክ ክኸውን ዝኽእል ሲራክ ብጣዕሚ እዩ ኣብታ ተድልዮም ቦታ ዝሃርሞም ዘሎ ስለዚ እቶም ብልፅግና ንሲራክ ገሊኡ እናቆረፁ ከምዚ እናገበሩ ኣንፃሩ ብዙሕ ክዛረብ ይርአ because he's hitting them hard ኣብታ ትሕበሞም ፅቡቅ ገይሩ ዝሃርሞም ከምኦም ዓይነት ብቁዓትካ ስለ ዘይብሎም ሰ እንታይ ኢሎም ኣብዚ ኣብይ ኣሕመድ ንጸላእትና ከም ቁማል ሓደ ብሓደ ካብ ርእስና ክንኣልዮም ኢና ክብል ከሎ መጀመርያ እቲ ምስላ ናይ ቁማል ኣብ 2025 ንጥቃሞ ንሱን ኢትዮጵያውያን ዝበለ ጥራይ ኮነ ዘሕዝነኒ ዘሎ ነቲ ቁማል ዝበሃል ከም ኣብነት ኣብ ሚድያ ክዝረብ ምኽኣልና ብፍላይ ኣብ ኤውሮጳን ኣሜሪካን ተቐመጡ ሲ ካብ ቁማል ትበሃል ሲ ምናልባት ኣብ ገለገለ ኣብዚ ሕማቅ ቃላት ዝጥቀሙ ቆማል ኢሎም ክፀርፉ እታ ቁማል ብኸመይ ኢና ንዝክራ እምበር ቁማል ሲ it's kind of fiction ገለና 10 ዓመት ኣብ ኤውሮጳን ጌርና ስለ ዘለና ቁማል ዝፅዋይ ዝተረስዕ ነገር እዩ ኣብ day to day life ናትካ ኣይትሪኦን ኢኻ ኣብዚ ምዕራባዊ ዓለም ነብር ዘለና ድማ ከም ቶፒክ ዝዝረብ ዘረባ ኣይኮነን ንኣብነት ኣነ ብጀርመን ቁማል እንታይ ከም ዝበሃል እውን ኣይፈልጦን እየ ብእንግሊሽ ከማን ሕጂ ሰርች ገይረ ምክንያቱ it's not something ተገዲስካ ክትሕዞ ክትፈልጦ ትኽእል በዚ ምልክት ነቶም ህዝቢ ሲ ብቐረባ ክርድእዎ ዝኽእሉ ሰምዮም ኢሉ ሲ ኣብ ርእስኻ ዘሎ ፀጉሪ ዶ ገለ ክንድብል ቁማል ሲ بقليل تسكر دوي خليلي كوي بقمال دمسل زلو مواردي تسليم سو زغون افريكا كمان مواردي كاو تمليسنا تايلو له سيراك حرايس كمان يوم تم قمال دخون دلو من يوم تم قمال كوينو بحركه عليهم يزبل زلو ميبي حزب تግራይ ديخون هو حد ديخون تي دي اف دخون اف ايزي من ايزي مي ولا حزب محراديو ولا فانيو منيو حتوتاتي كله እዩ ይብል የለን ደኸውን ናበለ ማለት እዩ እዚ ኸ እንታይ ዝገብረልካ ኣብይ ኣሕመድ ኣንፃር ኩሎም ከም ዝኾነ ነቲ ኢንዳይሬክትሊ ነቲ መልእኽቲ ተመሓላልፍ እሞ mayቢ ንህዝቢ ኦሮሞ ማለት ደኸውን ወይ ህዝቢ ነቲ ዕጡቕ ጉጅለናቶም ኦላ ዝበሃል ማለት እዩ ኦኤልኤፍ ማለት እዩ ከምኡ ድማ mayቢ ንግብፂ ደኸውን ንህዝቢ ግብፂ ደኸውን መንግስቲ ግብፂ ደኸውን ንኣልሲሲ ደኸውን ኦር ብሓፈሻ ንህዝቢ ኢትዮጵያ ደኸውን ነቶም ኣብ ዩኒቨርሲቲ ዝቃወምዎ ዘለዉ ነቶም ናይ ጥዕና ናይ ኣብ ጥዕና ሚኒስትሪ ዝቃወምዎ ዘሎ ወይስ ንመምሃራን ዶ ታክሲ ድራይቨርስ ዝኾኑ ናይቲ ኣባላት ናይ ዲያስፖራ ዝቃወምዎ ዘለዉ ኢንተሌክቹዋልስ ዝኾኑ ንመኖም እዩ ሕጂ መሊስካ ነዳዲ ምውሳኻ ነታ ዘረባ ብካልእ ኸ ሜይቢ ሱዳን ደኸውን ሰራዊት ሱዳን ደኸውን ኦር ሜይቢ ሶማልያ ደኸውን ንኤርትራ ታሕቲ ገይርዋ ፈሊጡ ኢኻ ከምኡ ገይርዋ ምክንያቱ ኦፍኮርስ ንኤርትራ ንግብፅን ወይ ነቶም ንኩሎም ክብል ይኽእል እንድዩ ግን ንኤርትራ ድሕሪት ምግባሩ ድማ ነቶም ካልኦት ቀንዲ ክጥቀሱ ስለ ዝግበር እዩ ስለዚ ኣብዚ እውን ንሪኦ ዘለና ሜይቢ ንኤርትራ መንግስቲ ኤርትራ ደኸውን ስለዚ ብሓፈሻ ንሪኦ ዘለና ኩነታት ግን ናይ ብሓቂ መልሲ ዘድልዮ ጉዳይ ከም ዝኾኑን እዚ ለመመርገሰ ገለ ካብቶም ናይ ሚድያታት ናይ ኢትዮጵያ ደኸውን ከ
هورن افيرس دخون ኢትዮ ፎረም دخون EMS دخون لما مرقص دخون دبرتين قبل مكيل كايد اندا አንደርጋቸው ጽጌ ጀዋር በላን አምንዘለቀ ንመኖም ይዝኸውን again who are Abi's headlines many of them ጸላእትና አቢ ኩላቶም ዚያቶም ክፋል ናይ ጸላእትናቱ እዩ ስለዚ ኦቦይ ዚያት ቦጌሪ ሃሪሞ ገና አመውዳታ አብይ አሕመድ ዘሃርሞ ይዋሓደን ምክንያቱ ጸላእቱ አዝዮም ዝሓስ ስለ ዝኾኑ ቀጥታ ኣብቲ ዘሎ ኩነታት ድማ በዝኻ ንርአ መጀመሪያ ኣብ ትግራይ ዘጋጥም ዘሎ ዝብልዎ ዘሎ ኩነታት ምንርአ ኩባንያታት بحدار 14 سرع سرح النهارنا كاب بانكتات فاينانس منقصاص كم زي خلا حسابا كم استأكدت تقليص لنا هاندوت مخنياتو حاتيتنون بسرع توهبن ملسي يلا ግን ቶም ባንክታት ኣብ ዝነበርዎም መንግስቲ ዝተጻሕፈ ደብዳቤ ከም ዘሎ ኣብቲ ደብዳቤ ከዓ ተን ኩባንያታት ሕሳበን ከየንቀሳቀሳ ተኣጊዱ ክጸንሕ ዝተኣዘዘ ምዃኑ ኢና ሰሚዕና እዚ ዘይሕጋዊ ምዃኑ ዘን ኩባንያታት ሕግን ስርዓትን ኣኽቢረን ዝሰርሓ ኩባንያታት እየን ገና ኣብ ጽባሕ እቲ ኩናት ዝበፅሐን ዕንወት ፀጋጊነ ናብ ስራሕ ንምእታው እናተንቀሳቐሳ እንከለዋ ዝተወሰደ ስጉምቱ ምዃኑ ከዓ ኣብ ኢኮኖሚያዊ ምንቅስቃስ ማሕበራዊ ናብራ ትግራይ ከቢድ ፅዕንቶ ዘብፅሕ ብምዃኑ እዚ እውን ዘይግባእ ተግባርን ክእረም ከም ዘለዎ ዘተሓሳስብ መግለፂ ኢና ኣውፂና ዘለና 17 ኩባንያታት እየን ግን ከም ዝፍለጥ ተዝበፅሓ በቲ ኩናት ዓንየን እየን ንኣብነት ሽዱሽተ ሙሉእ ዝዓነዋ ኩባንያታት እየን ክንደእ ዝኾና ተን ሽዱሽተ ከዓ ገዚፍ ዕንወት ዝበፅሐን እዩ ተን ዝተረፋ እውን ጉድኣት በፂሕዎን እዩ ግን ዝሓሻ ዝበሃላ እየን ስለዚ እቲ መጀመርያ ሒዞንኦ ዝነበራ ሰራሕተኛ ከም ንሪኦ ዘለና ኣብ ልዕሊ እዚኦም ዝገብሮ ዘሎ ኣብ ልዕሊ ተጋሩ ንህወሓትን ንተጋሩን ይሃርም ኣለኹ ኢሉ ዝገብሮ ዘሎ በቲ ሓደ እዚ ክኸውን ከሎ በቲ ግምጣሉ ድማ ምስ መን ይሰርሕ ከም ዘሎ እቲ ገይም ድማ ናበይ ገጹ ክኸይድ ከም ዝኽእል ንኽንርዳእ ዝኣክል እዩ ሓንቲ ቪድዮ ነይራ እዚኣ ስምዖ ባጌርና ክንሰግር ኢና ክልላዊ ፖለቲካዊ ሰልፊ ብወግዒ ኣፍልጦ ሂቦሎም ብሔራዊ ቦርድ መርፃ ኢትዮጵያ ትግራይ ዲሞክራሲያዊ ስምረት ወይ ድማ ስምረት ብናይ ትግራይ ጊዜያዊ ፕሬዚደንት ነበርን ሕዚ ኣማኻሪ ጉዳያት ቀርኒ ኣፍሪቃን ቀዳማይ ሚኒስትር ኣብይ ኣሕመድ ዝኾነ ኣቶ ጌታቸው ረዳ ዝምራሕ ክልላዊ ፖለቲካዊ ውድብ ብወግዒ ተመዝጊበሎም ስምረት ብነበራት ላዕለወት ሓለፍቲ ህዝባዊ ወያነ ሓርነት ትግራይ ህወሓት ዝተመስረተ ኮይኖም ጊዜያዊ ፕሬዚደንት ትግራይ ነበርን ናይ ሕጂ ድማ ኣማኻሪ ቀዳማይ ሚኒስትር ኣብ ጉዳያት ቀርኒ ኣፍሪቃ ኣቶ ጌታቸው ረዳ ብፕሬዚደንትነት ዝመርሑ እዮም እቲ ፈለማ ጊዜያዊ መዝገባ ካብ ሃገራዊ ቦርድ መርፃ ኢትዮጵያ ዝረኸበ ውድብ ስምረት ንትግራይ ሓዱሽ ፖለቲካዊ ውድብ ኮይኑ ተቐሊቅሎም ኣተሓባሪ ርክባት ጉዳያት ወፃኢ እቲ ውድብ ፕሮፌሰር ክንደያ ገብረ ህይወት ንኣዲስ ስታንዳርድ ኣብ ዝሃቦ ቃል እቲ ውድብ ዓለምና በፂሓቶ ዘላ እንታይ ዳ ንሰምዕ ዘለና ከም ንሪኦ ዘለና ኣብይ ኣሕመድን መንግስቲ ናቱ ብልፅግናን ንትግራይ ነቲ ህወሓት ሰሪዙ ናብ ትግራይ ዘሎ ቁጠባዊ ማሕበራት ናይ ነዳዲ ይኹን ናይ ካልእ ነገራት እናዓፀወን እናጨቆነን ናብ ትግራይ ኩናት ክገብር ከም ዝኽእል እናፍለጠ ከሎ ብናይ ጌታቸው ረዳ ስምረት ፓርቲ ዝበሃል ነቲ ክልል ትግራይ ብኡ ገይሩ ክውክሎ ከም ዝፍትን ዘሎን ኩነታት ድማ ኣብ ትግራይ ኣንቂድዎ ዘሎ ነገር ከቢድን ናብ ኩናት ናይ ምዕባል ዘሎ ተኽእሎ ካብ መዓልቲ ናብ መዓልቲ እናነፀረ ይኸይድ ከም ዘሎ እናነፀረ so there is no ኣብዚ እናተሓባእካ ክትከዶ ትኽእል ኩነታት የለን ንፁር ዝኾነ ኩነታት ኢና ንርኢ ዘለና ተጋሩ they better be prepared because the situation is getting ካብ መዓልቲ ናብ መዓልቲ እናተበላሸወ ዝኸይድ ኩነታት ኢና ንርኢ ዘለና መወዳእታ ድማ ያ እቲ ምርጫ ዶ ገለ ድብልዎ ዘለዉ እንተይ ሓደ ስካም እዩ ስቂልካ ድራማ ንምግባር ንምምሳል ዝጥቀሙሉ እዩ ግን በቲ ኮይኑ በቲ ከም ንሪኦ ዘለና ጌታቸው ረዳ መራሕና እቲ ፓርቲ ካብቲ ፖለቲካ ከይትእለን ዲኻ ስኻ ኸይልዎ ነይሩ እንዲ ማህዲ ግን ካብ ፖለቲካ ናይ ምእላይ መንፈስ ከም ዘይብሉን ብኣ ገይሩ ይቕፅል ከም ዘሎ ንርኢ ኣለና በቲ ኮይኑ በቲ ኣብ ትግራይ ዝግበር ዘሎ ኩነታት ኣብይ ኣሕመድ ነቲ ቁጠባ ናይቲ ህዝቢ ባንክታት እንድሕር ሓፂኻ ነዳዲ ጠጠው እንድሕር ኣቢልካ ካልእ ቀረባት ጠጠው እንድሕር ኣቢልካ ህዝቢ ኣብ ልዕሊ እቲ ህወሓት ይኹን ኣብ ልዕሊ እቲ መንግስቲ ምልዓዓል ክገብር ካብ ዝብል ሓሳብ ዝነቅል ምዃኑ እዩ ባይ ዘ ወይ በዓል ስታሊን ብዝብልዎ ዘለዉ እንድሕር ኮይኑ ብዙሕ ካልእ ነገራት እውን የጋጥማሉ እዮም ዝብሉ ዘሎ ክልተ ነገራት ካብ ናይ ስታሊን ዝመፃ እስከ ከስማዓኩም መጀመርያ በዚያ አፈወርቂ ወደ ሳዑዲ
ሄዷል። በጣም ጠንከር ያለ ጉብኝት ነው እየተባለ ነው። ተመልካቾች ስለዚህ ጉዳይ ብዙዎች እየተወያዩበት ይገኛሉ። በጣም ትልቅ ይሄ የዛሬ ጉብኝት ነው ከኤርፖርቱ መጀመሪያ ነዝና ኤርትራ ሪፖርት ይገብረሎ አገዳሲ ርክብ ከም ዝኾነ ገሊጹ ቀንድ አገዳሲት ነዚያ ከሪኩም ደልየ የመቀለ ኢንሲደንት ነው። ወደ ወረደ ሳስተጋባው ነው የሰነበተው ፎርማሊ ኢንፎርማሊ ልክ የእንትን ልጅ ምንድነው ወንድማማ ነው የምንለው በብዙ እንክብካቤ ያለ እንትን ለየት ያለ እንክብካቤ በሚያስፈልገው አንድ ቤት አላለ ብዛዕባ ጌታቸው ብዛዕባ ወድ ወረደ ዘጋጠመ ይዛረብ ዘሎ አደጋ ውስጥ ነው ያለው ቶሎ ውጣ አንደኛ የሰማነው ከኢትዮጵያ ጀነራሎች የሰማነው ሻዕቢያ ገባ ብሎ ነው የደነገጡት። ሆን ብሎ መቀለ እንደዚህ አይነት የሚፈጥረው በቃ ኦልሬዲ ሻዕቢያ ጦርነት ጀመረብን ነው እኔ የሰማሁት ነው። ዝም ብሎ ባልባልታ በምናምን ሳይሆን ከጀነራሉ በምን ደረጃ ላይ ተንበቅብቆ እንዳለ የሚያሳየው እሱ ነው። ኣብዚ ሕጂ ዘሎ ቅርብላው ናይ ትግራይ እንዲ ዝዛረብ ዘሎ ጌታቸው ረዳ እዚ ታደሰ ወረደ ግዚያዊ ማሕዳር ናይ ትግራይ ዘሎ ልክዕ ከም ሓደ ቤቢ ሕሳስ ልደ ናይ ገዛ ቆልዓ ቅብጥር እንተሓስካያ ነጥር ዝዓይነቱ ቆልዓ ናይ ቅብጥር ገይሮም እዮም ዝርእይዎ ዘለው እዚ ኣብ ትግራይ ኣጋጢሙ ዝነበረ ቅርብላው ድማ ሄሊኮፕተር ሰዲዶም ወላ ጀት ሰዲዶም ንዓውፃእ ሽግር መፅያ ኣላ ሻዕብያ ኣትሎ ሻዕብያ ዝኣተው ኮይኑ ተሰሚዕዎም ኢሎም ስለዚ ብተመን ዝተዳህለሲ ካብ ብተመን ዝሰንበደ ብልሕፅእ ተደግመ እያ መስለኒ ልክዕ ኮሚኒቲ ጉዳይ ናቶም ብኣፎም እዮም ሻዕብያ ዝብሉ እምበር ኣብ ግብሪ ሻዕብያ ተንከስ እንድሕሪ ኢሉ ኩላ ነናብ ኣምላኸያ ፀሎት ተዘውትር ወይ ህድማ እያ ትጅምር። ስለዚ ከም ንሪኦ ዘለና ነቲ ኣብ መንጎ ብርሃን ጁላን ወዲ ወረደን ፅቡቅ ዝኾነ ዕርክነት ከም ዘለዎም ኣብቲ ፀገም ኣብ ዘጋጥመሉ ድማ ንከውፅዎ ብዙሕ ጉያታት ክገብሩ ከም ዝፈተኑን again as the Commonwealth TDF reorganization would already quietly rebuild Tigray's military and institutions despite claims of disbandment. Soldiers remain frustrated over fairness. ስለዚህ ትኩሉ ኣብ ትግራይ ዘሎ ቀውሲ እውን ኣካል ናይቲ ኩነታት ታደሰ ወረደ ሓደ ካብቲ ናይ ኣወልቲ ዘረባ ኣዘናግዓዮም ኢልዎ እንታይ ማለት እዩ እንተኾነ ሕማቅ ግበር ተዘይገበርካ ድማ ኣብ ካልእ ፎከስ ናይቲ ህዝቢ ናብ ካልእ ከም ዝኸይድ ጌርካ እቲ ሕማቅ እናጋጠመን ክኸይድ ኣሳልጥ እዮም ኢሎሞ ዝብል ዘሎ ብሓፈሻ ንሪኦ ዘለና ምስ ኢትዮጵያ ሰራዊት ኢትዮጵያን ምስ ብልፅግናን ብቐረባ ይሰርሕ ከም ዘሎ እቲ ታደሰ ወረደ ዝበሃል ኢና ንሪኢ ዘለና እዚ ከዓ ሓደ ካብቲ ዓብ ፀገም ናይ ኣብ ትግራይ ዘሎ ኩነታት እዩ እዚ ዝቕፅል እዩ። ካልእ ዘንቀነ ነዚ ሶሻል ሚድያ ዓብይ ኣቓልቦ ረኪቡ ዘሎ ድማ ዝድግፎ ሓይሊ ኣብ ልዕሊ መንግስቲ ኢትዮጵያ ኩናት ንምኽፋት ተዳልዩ ከም ዘሎ ገሊፆም ብኣቶ ኢሳያስ ኣፈወርቂ ዝምራሕ መንግስቲ ኤርትራ ብቐጥታ ዝሕግዞምን ዘተሓብሮምን ዝመርሖምን ምዃኖም ዝነገረሎም ዝተፈላለዩ ተፃባእቲ መንግስታት ኢትዮጵያ ዝኾኑም ዝተፈላለዩ ተፃባእቲ መንግስቲ ኢትዮጵያ ዝኾኑ ሓይልታት ይጠናኽሩ ከም ዘለው ይገልጾም ዘሎም ብነበረ ሓለፍቲ ፀጥታ ክልል ዓፋር ናብ ኤርትራ ተሳጊሮም ዝተጠናኽሩ ዕጡቃት ዓፋር ኣብ ትሕቲ ሰራዊት ግንባር ሓርነት ዓፋር ወይ ድማ እጎግሞ ዝተባሃለ ጉጅለም ዕጡቕ ኮይኖም ናይ ሰራዊት ኤርትራ ዩኒፎርም ለቢሶም ድሕሪ ስልጠና ናብ ሽናት አንጻር ወታደራት ኢትዮጵያ ይዳለው ከም ዘለው ገሊጾምሎም ሰራዊት ግንባር ሓድነት ዓፋር ወይ ድማ እጎግማም ቁጥር አባላቱ ናብ ደረጃ በራጊድ ወይ ድማ 5 ቦጠለኒ ኣዕብዩ ከም ዘሎን ዓጢቆሞ ዘለው ኣጽዋራት ድማ ክሳብ ላውንቸራት ዝበጽሑ ኮይኖምሎም ብወገን ኢትዮጵያውን ስርዓት ኢሳያስ ኣፈወርቂ ንምድምሳስ ዝተዓጠቁ ዓፋሮት ተሓዊሱም ዝተፈላለዩ ኤርትራውያን ተቃዋምቲ ሓይልታት ከም ዘለው ዝፍለጥ እዮም ውድብ ዲሞክራሲያዊ ህዝብታት ከም ንሪኦ ዘለና ክልል ዓፋር ተጠቂሙ ዓቢ ናብ ኤርትራ ክገብሮ ዝፈተነ ዕግርግር ባክፋየር ገይሩ በሃል እዚ ባክፋየር ድማ ቢግ ታይም ዓብይ ፀላኢ ወይ እውን ዓብይ ሽግር ዘይተፀበኻዮ ሓደጋ ክወጥቀካ ከሎ ማለት እዩ ስለዚ ግዜ እናኸደ ምስ ከደ ሜቢ ድሕሪ ሓደ ዓመት ተፀንሑ እቲ ጉዳይ ድሕሪ ሓደ ዓመት እዞም ሓይልታት እዚኣቶም ኣዝዮም ሓያላት ክኾኑ እዮም and always remember ኢትዮጵያ ፍራጃይል ኣብ ሰንኮፍ ዘላ ሃገር እያ ዓፋር ድማ ከም ሃገር ወይ እውን ከም ህዝቢ ሓያላት ክኾኑ ተኮይኖም ሓያል ወታደራዊ ቅልፅም የድልዮም ነይሩ so this is እዚ ሕጂ መስሪቶሞ ዘለው ንዓፋራውያን ዝበዝሑ ዓፋር ክድግፍዎ ዝኽእሉ እዮም why am I saying this ምክንያቱ ዓፋር ውሽጢ ኢትዮጵያ ድያ ዓፋር ካብ ኢትዮጵያ ወፃኢ ናታ ዕድል ድያ ክትውስድ ሓያል ቅልፅም ከልዋ ክኽእል ኣሎ በቲ ሓደ ኣምሓራ ክንዲ ገለ ቅልፅም ኣሎ ትግራይ ክንዲ ገለ ቅልፅም ኣሎ ኦሮሚያ ከምኡ ስለዚ እቶም ዓፋር ወላ እኳ መፃወቲ ግራት ናይ ኣቦ ኮይኖም ነፍሶም ሓራ ከውፅኡ ዝደልዩ እንትኾኑ ዓፋር ግን ብዓብዩ ናብ ኤርትራ ገለ መግደፎ ኣብ ውሽጢ ኢትዮጵያ ቦትኦም ከውሕሱ እንተኮይኖም ሓያላት ክኾኑ ክኽእሉ ኣለዉ ነዚኦም ዝረኣየ ድማ ርግፀኛ እቲ ናይ ሶማል ዘሎ ክልል ሶማል ንኤርትራ
تليفون دوي له خمسة لفلوتي بجاخنا عقل أكبرنا إحناون كنحيين ندلينا زبل سلزي نشعبي عند عرتنا خيف كايو نابز جيم نابز رسع جيم كتوون تجميركا دن كتوصل الله زي تخل قداي كتوكاي شعبي لازم البلوم دم كل زي حيالاتي أغنياتو تخلينا بفلاي أبدا باي وجه زناي حريمكا أدويخا مهرام نشعبي اسمني كحفنا 3 عام تمكر له ስለዚህ ኣብ ናይ ደባይ ተቃቃልሲ ንሻዕብያ ክወዳደሮ ዝኽእል ሓይሊ የለን ኣብቲ ናይ ፊት ንፊት ግንባራት ተኺልካ ትዋጋሉ ብዝሒ ከምኡ ቴክኖሎጂን ካልእን ስለ ዘድልየካ ምናልባት ካብኡ ናብኡ ከም ድሌትካ እውን ሻዕብያ ክሳብ ሕጂ ንሻዕብያ ክስግእ ዝኽእል ሓይልስ ኣይተራእየን ኣብዚ ናይ ደባይ ተዋጋእቲ ከመይ ጌርካ ንገጅብ ፀላኢ መሓውራቱ ተፍርሶ ግን ሄይ ኣኺሉ ዝፈስስ ተመክሮ እዩ ዘለዎ ኣብ ሃገርና ብኤርትራ ዘካየደ ይኹን ኣብ ካልእ ኩሉ ዓይነት ቃልስታት ስለዚ በዓሉ አቢ ኣሕመድ ዘይትንከፍ ስለ ዝተንከፈ እዛ ጉዳይ እዚኣ ንድሕሪት ክመልሳ ክኽእል ኣይኮነን ምናልባት ከምዛ ናይ 2018 ፍሉይ ኣጋጣሚ ብኣቢ ዘይኮነ ብካልእ ከምኡ እንተተፈጢሩ እቲ ኩነታት ዝቕየረሉ መድረክ ክህሉ ክእል ይኸውን እዩ ኣብዚ ሓንቲ ዘረባ ኣላ ብኣ ጌርና ንሰግሮ ኢና ነዚ ኤርትራን ዝተመዛበለ ህዝቢ ናብ ቦትኡ ተመሊሱ እዩ ክብል ኣብ ወንበር ውድብ ሕወሓት ደብረፅዮን ገብረ ሚካኤል ሎሚ ኣብ ዝሃቦም መግለፂ ሓቢሩ ሓረሳይና ካብ ዝሓለፈ ዓመት ብዝሐሸ ናብ መረበቱ ብምምላስ መሬቱ ሓሪሱ እዩ ዝበለ ደብረፅዮን ኣብ ዙርያ እዚ ኣዘራራቢ ኮይኑ ዘሎ ፅምዶ ዝበሃል ምንቅስቃስ ኣድሂቡ እውን ቃል ሂቡ ኣሎ ፌደራል ዝተሓሰሙ ዕርቀ ሰላም እዩ እቲ ሕዚ ዝግበር ዘሎ ናይ ህዝብን ህዝቢ ርክብ ዝበለ ተቦወንበር መንግስቲ ፌደራል ኣሕዋት ህዝቢ ብዘራኸበ ርክብ ምኹራይ ልክዕ ኣይኮነን ኢሉ ኣብ ዘረብኡ ብወገን ኤርትራን ሰላም ዘሎ ምላዓሊ እውን ንኢዱ ኣሎ እዚ መግለፂ ፅብፁብ ፍቃድ ካብ ዝረኸቡ ትካላት ሚድያ ሓደ ካብ ኣነስ ቀሪብን ኣሎ እዚ ሚድያ እዚ ኣብ ዛዕባ ትግራይ ፅቡቅ ነገር ደይ ዛረብ ዝነበረ እዩ ኣደኖ ብዙሕ ግዜ ኣብ ዛዕባ ኤርትራ ትፅምዶ ኩሉ ግዜ ብሕማቅ ዝገልጽ ዝነበረ እዩ ግን ኣብ መወዳእታ እቲ ጉዳይ ካብ ግዜ ናብ ግዜ ተቐባልነት እናረኸበ ይኸይድ ስለ ዘሎ ዝበሃል ነገር የለን ብፍላይ ብወገን ትግራይ ለንቀነ ዕብይ ዝበለ ዶክመንታሪታት ብዛዕባ ፅምዶ እውን ክገብሩ ይርኢ ኣለኹ ትግራይ ትግርኛ ዝበሃል ዝነበረ ሓይሊ ኣዳኺሞም ክገዝኡ ይደልዩ ስለ ዘለዉ ንመጻኢ ወለዶታት ትግራይን ኤርትራን ምቹ ዝኾነ ባይታ ክፈጥሩ ዕድል ዝፈጠረ ስለዚ ካብ ኤርትራ ንምሃሩ ነገር ኢና ካብ ትግራይ ከዓ ዝምሃሩ ነገር ኩሉ እናተመጋገርና ገባር ትግራይን ገባር ኤርትራን ዕድመ ርክቡ እናተናኸሰ ኣደዳ ናይ ውሽጥን ናይ ደገን ጦርነት ቤተ ፈተና ኮይኑ ክነብር ይብሉን እዚ ፅምዶ እዚ ልዕላውነትካን መንነትካን ታሪክካን ቀፃሊ ወለዶትካን ክተውሕሰሉ ብዝኽእል መንገዲ ብሰንኪ ድልኽ ብሰንኪ ስረ ኩናት ተኣትዩ ብድሕሪ ፀኒሕካ ከዓ መፍትሒ ስለ ዘይተገብረሉ ስርዓት ብልፅግና መፅኡ ከዓ ኢትዮጵያ ይትውስኖም ኩሎም መድዓኒት ውሳነታት ምስ ትግራይ ዘግለለ ከም ንሪኦ ዘለና ናይ ብሓቂ ፅቡቕ ዝኾነ ሓበሬታ ንህዝቢ ንምንቃሕ ካልእ ብወገን ኣምሓራ ናይ መወዳእታ እዚያ ኣብዚያ ለንቀነ ካብኣ ተበገሰ ድማ እዚ ናይ ኣብ መንጎ ትግራይን ኣምሓራን ኤርትራን ዝተገበረ ፅምዶ ምስ ረኣዩ ላለባቸው አይገነዘቡም አንደኛውን በሌላኛው ላይ በማስነሳት የሀገር ውስጥ የፖለቲካ ችግሮቻቸው መፍትሄ አድርገው ያቀርቡታል ብዙ ጊዜ ማለት ነው የሪጂናል ሴኩሪቲ ጉዳይ አሁን የአማራ ህዝብና የኤርትራ ህዝብ ጉዳይ የሴኩሪቲ ጉዳይ ሆኗል ሪሌሽንሺፕ የባህል የታሪክ የእምነት እነዚህ ትስስሮች ብቻ አይደለም አሁን የሆነው የሴኩሪቲ ጉዳይ የሰርቫይቫል ጉዳይ የዛሬ ብቻ ሳይሆን የሎንግ ተርም የአብሮነት ጉዳይ ስለዚህ ህዝቢ ኣምሓራ ኣብዚ ፅምዶ ብቐጥታ ክስለፍ ከም ዘለዎን ምስ ህዝቢ ኤርትራ ምስ ኩሎም ኣብቲ ፅምዶ ዘለዎ ኮይኑ ክሰርሕ ከም ዘለዎ ምክንያቱ ናይ ዞባዊ ርግኣትን ሰላምን ዶናልድ ትራምፕ ዘገድሶ እንድሕር ኮይኑ ቀዳምነት ናቱ ድማ እሱ እንተኮይኑ ርግኣትን ሰላምን ኣብቲ ዞባ ምስ ከምፅኡ ዝደልዩ ሓይልታት ብሓደ ክንስለፍ ኣለና በይንና ተነፂልና ክንከይድ ኣይንኽእልን ኢና ኣብ ትሕቲ መርሕነት ናይ ኤርትራ ድማ እንድናይ አስገዳጅ የሆነ አዲስ መንገድ ቻርት እንድናረግ የምንገደድበት ናይ ብሓቂ እዚ ኣገዳሲ እዩ ሕጂ ኩሉ እዚ ንሪኦ ዘለና ደማሚርና ኣብ ጉዳይ ናይ ኤርትራና ከመለስ ኢና ምክንያቱ ንዓና ኣብ መወዳእታ ናይ ዓድና ስለ ዝኾነት ዘገድስ እስከ ቅድም በቲ ፖለቲካ ክንጅምር ነገራት ቀፃሊ ኣብዚ ነናትና ርእቶ ንቐምጠሉ ኣካይዳና ተሓሳስባና ንፋት ተፈላለየ ክበሃል ይኽእል እዩ ብሕፅር ዝበልሕ ኣብ ገሊኡ ከዓ ናይ ብሓቂ ከም ማግኔት ኮይኑ ትስሕበና እታ ሃገርና ኣላ እንዳ ኤርትራ ግን ሓደ ነገር ከ ኣሎ ኩሉ ግዜ ከም ቀፃሊ ሲ ዋላ ብጣዕቲ ትሰማዕ ዋላ ትሰማዕ ሲ ኖ ኩሉ ግዜ ግን
ክትዛረብ ክእል ኣለካ ዝብል ሞር ንዓኻ ክረዲት ትህቦ እሞ ሕጂ ታሕተና ባኻ ክሳብ ሕጂ ንዕልል ኣለና ከመይ ኢልና ጽቡቅ ኣለና ሻሂ ቡን ጎዲልካ ዳንበር ጽቡቅ ኣለና ከመይ ኢልና ንዛረብ ዘለና ዓሻ ሕተልያ ከይትኸውን እንታይ ኮይና ና ተበኣስና ክሳብ ሕጂ እንታይ ይመስለካ እቲ ሕማቅ ልምዲ ኮይኑ ብዚ ናይ ኤርትራ ኩሉ ግዜ ብፖለቲካ ተወሪርና ኢና ጠብዓ ሙሉ ህይወትና ፖለቲካ ኣትሊስት ዝወለዶና ካብ ንውለድ ጀሚርና ኩሉ ነገር ምስ ፖለቲካ ስለዝተሓሓዝ ውሽጢ ፖለቲካ ከማን ኣይኮነን እቲ ኩነታት ናይ ሃገርና እቲ ኩነታት ናይ ህዝብና ዘለናዮ ናብራ ብኡ ስለ ንዋሓጥ ኦቨርዌልሚንግ እዩ ስለዚ ካብኡ ወፂእካ ክትሓስብ ካብኡ ወፂእካ ናብራ ክትገብር ዘሎ እታ ኮንቨርሴሽን ኣብ ናይ ዳንኤል ተክላይ ከድኩም ስምዕዋ ኣብ መንጎ ሳልሕ ቃዲ ጆሃርን ዳንኤል ተክላይን ዝተገበረ ኮንቨርሴሽን እዩ ስለዚ ከምዚ ዓይነት ኮንቨርሴሽን ዝርርብ ኣብ መንጎ ዝተፈላለየ ፖለቲካዊ ኣተሓሳስባ ዘለና ግን ሓንቲ ሃገር ኤርትራ ትበሃል እያ ዘላትና ብየማንን ፀጋምን ዘሎ ኩሉ ንኤርትራ እዚ ይሕሻ ዝብል እዩ ኤርትራ መለክዕታት ክህልወና ክህላሎ ኣለና እውን ኩልና ኣብቲ ናይ ህዝቢ ኤርትራ ሓድነት ህዝቢ ኤርትራ ታሪክ ህዝቢ ኤርትራ ቃልሲ ህዝቢ ኤርትራ ኣብቲ መሰረታት ዝርዕም ሰብ ፖለቲካዊ ሕርያናቱ ፍልይ ዝበለ ምስ ዝኸውን ኤርትራውነቱ ክትክሕዶ ይትኽእልኒ ኢኻ ስለዚ ኣብይ ኣሕመድ ኣበጊስዎ ዘሎ ድፊት ንብዙሕ ሕጂ ብሰንኩ እዮም ተራኺቦም ይብለኩም ኣለኹ ናይ ኣቢ ድፊት ግን ዓብይ ፅባቐ ይፈጢሩና ዘሎ ምክንያቱ ነታ ሃገር ከጥፍእ ይደሊ ስለ ዘሎ ፖለቲካዊ ኣፈላላይ ናትና ልክዕ ከምዘን ጠለበዱና ሓድሕደን ዝበኣሳ ዘለዋ ነብሪ መፅኡ ግን ካብን ሓንቲን ክበልዕ ወይ ንክልተን ክበልዕ ዝኽእል እቲ ኩነታት ሃገርና ምስ ሓዝና ኢና ብዛዕባ ፖለቲካ ክንዘራረብ ዘለና ሃገርካ ከጥፋኣካ እየ ዝብል ሓይሊ እናሃለወ ብዛዕባ ካልእ ምዝርራብ ግን ጣቋ ዘለዎ ነገር ከምዘይኮነ ኢና ንርኢ ዘለና ካብኡ ሰጊርና ቢንያም ክለብ ናቱ ኣነፂሩ ኣሎ ክለብ ሓንቲ ካብ ኢንተርማርሼ ወፅኡ ሕጂ ምስ ኤንኤስኤን ትበሃል ክለብ ክፃወት ምዃኑ ኣብ ባርሴሎና ዝመደበራ ናይ ስዊስ ግን እቲ ስፖንሰራት ናታ ናይ ስዊስ እዮም ስለዚ እታ ካምፓኒ ኣክቹሊ ኣብ ስዊስ እያ መበቆላ ግን ኣብ ኦፐሬሽንስ ናታ ኣብ ባርሴሎና ይክኸውን ስለዚ ሄይ ወዲ ዓድና ኮይኑላ ኣብ ስዊስ ማለት እዩ ቢን ወዲ ኤርትራ እታ ጋንታ እውን ናይ ስዊስ እያ ግን ኣብ ባርሴሎና ቤዝድ እያ ይብሉ ኣለዉ and as we can see very successful company ፅቡቅ ዝኾነ ባጀት ዘለዋ ካምፓኒ እያ እታ ትካል ንሱ ኣትይዋ ዘሎ ምክንያቱ ኢንተርማርሼ ብዙሕ ግዜ ናይ ባጀት ፀገም ናይ ቁጠባ ፀገም ነይርዋ እዚኣ ግን ድሓን ዝኾነ ቁጠባ ዘለዋ እያ ስለዚ ተስፋ ንገብር እታ ባጀት ናታ ክሳብ 20 ሚልዮን ዶላር ክበፅሕ ከም ዝኽእል ንዓመት ነዛ ትመፅእ ዘላ ዓመት ናይ ስፖርት ዓመት ማለት እዩ እዚ ከዓ ባጀት ኣገዳሲ እዩ ምክንያቱ ፅቡቅ ንፋዕ ተፃወቲ ክህልዎ ካልእ እውን እቲ ኣምቢያንስ ናይቲ ክለብ እውን ፅቡቅ ክኸውን ተስፋ ንገብር እዛ ክለብ እዚኣ ድማ ንቢንያም ከምታ ኢንተርማርሼ ዝሃበቶ ዕድላት ካብኡ ዝበለፀ ዕድላት ኣብ ልዕሊ እቲ ቀደም ዝነበሮ ናብ ዝበለፀ ንክኸይድ ኣፍ ደገ ንክትከፍተሉ ተስፋ ንገብር ቢንያም ምስቶም ክለቡ ተረኺቡ ከም ትርእይዎ ዘለኹም መኒቲ ዘላልዮ ዘለኸ ኩዕሶ እግሪ ትፈልጡ Andres Iniesta, ናይ ባርሴሎና ናይ ስፔን ሱፐርስታር ዝነበረ እዩ it's just incredible I think ከምዚ ትሪእዎ ዘለኹም ኣናውንስመንት ገይሮም ኣለው ባርሴሎና ናይ ስፖርት ክለብ ብምዃና ድማ ዝያዳ ኣብ ስፖርት ዓለም ኣቓልቦ ናይ ዓለምና ንክረክብ ንቢንያም እውን ዝበለፀ እዩ ቢካዝ ባርሴሎና ትፈልጥዎ ኢኹም very very ናይ ቱሪስቲክ ቦታ ናይ ስፖርት ናይ ኢቨንትን ናይ ካልቸርን ቦታ እዩ ስለዚ he's in the right place ይብል ኣነ ብናተይ ንቢንያም ድማ ቀዳዊኻ ይግበሮ ከምኡውን ሚኪያስ ናብ ሓንቲ ክለብ ዓባይ ኣብቲ ናይ ንኣሽቱ ክለብ ተሰጋጊሩ ከም ዘሎ ዝገልፅ ሓበሬታ ርየ ነይረ ዜና ፅቡቕን እዩ ዝኸውን ዘሎ ስለዚ ንሕና ድማ ፅቡቕ መምስራህና ኩሉ ግዜ ኣጆኹም ደቂ ኤረይ ገስግሱ ክንብሎም ኢና ንደሊ ምክንያቱ ኣብ መወዳእታ ዓወት ናይ ደቂ ኤርትራ ኢና ክንርኢን ክንሰምዕን ንደሊ ካልእ እንታይ ኣለና እምበሃር ከም ወትሩ ናይ ሎማ ኣርስቲ ኣብዚ ክውድየ ፕሊስ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልና ናይ ሎማ ኣርስቲ ኣብዚ ክንገትፈኩም ኢና ኣብ ካልእ ኣርስቲ ክሳብ ንራኸብ ምናልባት ከም መሰናበቲ ሓንቲ ደርፊ ክጋብዘኩም እየ ንሳ ድማ ዌር ኢዝ ዛት ሶንግ ድሓን እዚኣ ክገብረልኩም እየ እዚኣ ተሓይሽ ልበይ ዝምነዮ ሕልመይ ድምንተዮ በልትኪ ማዕሪግኪ ብዓይነይ ክርዮ ጥዑም ከስማዓኒ እፎይታ ኢለሚነዮ ዓደያ በደመያ ኢለነ ዲረዮ ዓደያ በደ